ሰላም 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 ሰላም፣ ከመይ ኣለኹም? እታ ደሓን ኣለኹም? እንቋዕ ደሓን ጸናሕኩም፣ እንቋዕ ደሓን መጻኹም ናብ ሓበሻ ኤዱኬሽን። ረይ ተቐዲምካ ኢኻ ኮመንት፣ ሄርሞን ቀዲሙካ እዩ። ኤኒወይ ኣሕዋት፣ ሎማዓንቲ ንሪኦ ከም ትሪኦ ዘለኹም ዝበለጸ ዓይነት ወፍሪ ንደቅና ክንገብሮ ንኽእል እዩ። እቲ እንታይ እቲ ዝበለጸ፣ ገለ ሽዱሽተ ዓይነት ወፍርታት እዩ ዘለዎ። ሞስትሊ እንታይ እቲ ጥቕሙ ኣብኡ፣ ብዝያዳ ኣብ ናይ ቀረጽ ታክሲ ወይ ከዓ ግብሪ ኣብ ትኸፍሎ ንደቅኻ እንድሕር ብንእሽትኡ ኣብቲ ፕሮግራም ንሱ ጌርካሎም እቲ ኣዝዩ ውሕስ እዩ። ሶ ሰባት ክሳብ ዝተኣኻኸቡና ንስኹም እውን ሸር ክሳብ ትብልዎ ገለ 3 ደቂቕ ክኸውን ንእሽተይ መሰጋገሪ ሙዚቃ ክንሰምዕ ኣሕዋት፣ እዚኣ ቪድዮ ተገዲስኩም ክሰምዕዋ ንላቦ። በሉለይ ሰላም ሰላም በሉለይ፣ ናፊቐ ኣለኹ ኣነ ሩባ ዓደይ ማዕረይ። በሉለይ ሰላም ሰላም በሉለይ፣ ናፊቐ ኣለኹ ኣነ ኣስመሪት ማዕረይ። ከራረይ ሰላም ሰላም በለለይ፣ ሙሉእ ዓለም ዝርከብ ንኹሉ ደቂ ኤረይ። ኣሃይ ሃይ ኣሃይ ሃ ኣሃይ ሃይ ኣሃይ ሃ ሆፕ ከመይ ኢላይ። ሕጂ ሊላይ። ኣሆ ክለዓሎም ኣኽበርቲ ሕውነት፣ ጽኑዕ ፍቕሪ ከይነቅዕ መሰረት፣ ደቂ ኤረይ ፈተውቲ ሕውነት፣ ባዕለይ ክብሎም ናይ ፍናን ኣብነት፣ ኢደድካ ልብሶም ዘመስከረት፣ ፍሉይ ሞያ ተዓዲሎም ክእለት፣ ፍሉይ ሞያ ተዓዲሎም ክእለት። ሆው! ኣርክብ! ከመይ? ኣከለ ሰራየ ደላይ ፍቕሪ፣ ሓማሴን ከረነይ ፈታው ፍቕሪ፣ ባርካ መሳሕለይ ደላይ ፍቕሪ፣ ደንከል መሰምሃረይ ፈታው ፍቕሪ። ክንደይ ፈትወና ዝፈጣሪ፣ ክንደይ ፈትወና ዝፈጣሪ፣ እዛ ፍቕርና ዘለኣለም ትንበሪ። ኢላይ ጎይላ ከበረው ኣብሽር። Well, thank you. ጽብቕቲ መሰጋገሪት ሙዚቃ ናይ ብሓቂ ደስ ትብል። ዳግማይ ሰላም ኣሕዋት፣ ከምቲ ልሙድ መጺናኩም ኣለና። ሎማዓንቲ ንመሃር ኣርእስቲ እታ ዝመቀረት ካብቲ ናይ ዓይነት ኢንቨስትመንት እያ፣ ዝመቀረት፣ ዝጠዓመት፣ ዝበለጸት፣ ኮታስ ኩሉ ኩሉ ንደቅና። ሶ ወፍሪ ኣብ ደቅና እንታይ እዩ? ወፍሪ ኣብ ደቅና ክብል ከለኹ ኣነ በዚ ቴክኒካሊ ላይክ ኣሰራርሓ ናይ ኢንቨስትመንት እየ ክዛረብ። ብዛዕባ እቶም ደቅና ወፍሪ፣ እቶም ክኢላታት ብዛዕባ ናይ ቆልዑ ኣወፋፍራ ንሳቶም ይዛረብዎ ደሓን። ኣነ ግን እቲ ኢንቨስትመንት ትገብሮ፣ እቲ ገንዘብ ክብርክት ዝኽእል፣ ክዓቢ ዝኽእል ኣብ ቆልዑ ወይ ከዓ ኣብ ደቅና ንሱ እዩ እቲ ናተይ ክላስ። ሶ ንኺድ፣ ከምቲ ልሙድ ሸር ገብረኩም እየ። ከባቢ ሽዱሽተ ዓይነት ኣገባብ ኣለና። እቲ ሽዱሽተ ዓይነት ወፍሪ ንዓኻ ኣበይ ምእማእካ፣ ኣበይ ጥዕመካ ንደቅኻ ዝኸውን ኢንቨስት ክትገብር ማለት እዩ። እዚ let's share ከምቲ ልሙድ ኢንታየር ስክሪን ኣሕዋት፣ እታ እዚኣ ዘላ ተተኣሽሞይ። Alright, so investing for kids ብሓፂሩ እንታይ ኢና? ምናልባት እዚ ርእሲ እዚ ኣሕዋት ዘይበፃሕናዮ ክንከውን ንኽእል ኢና፣ ግን ምስቲ ዓውዲ ፋይናንስ ስለ ንመሃሮ ኣብቲ ቤት ትምህርቲ ክምህሮ ይግደድ፣ በቃ ይምህሮ ኣለኹ። ግን ኩሉና ዘይበፃሕናዮ ነዚ ደረጃ ክንከውን ንኽእል ኢና፣ ግን ብዙሓት ሰባት ከዓ ዝበፅሑ ይኽእሉ እዮም። እቲ ጥቕምታት ኣብኡ ዘሎ ክንፈላልዮ ክንክእል ኣለና። እቲ ብኡ ዘሎ ኣዝዩ በቃ ምቁር ዝኾነ ነገርሲ ንደቅና ክንፈልጦ ክንክእል ኣለና። ሜይቢ ካብዞም ኣብዚኣ ዘለኹም ዋላ 2% ወይ 3% እንድሕር እዚ ኣገባብ እዚ ከይድኩም ናይ ደቅኹም ዕብየት ክትርእይዎ ኢኹም። ሶ እዚ ጀስት ባዕለይ ዘእተኽዎ እዩ። ኣብ መጀመርያ ቀዳማይ ወፍሪ ትብሎ መቸም ንኤዱኬሽን ዝዳረግ ዋላ ሓንቲ የለን። ትምህርቲ ኣሕዋት፣ ንትምህርቲ ዝዳረግ ንደቅኻ ዋላ ሓንቲ የለን። እዚ በቃ እዚ መዳርግቲ ይብሉን። ግን እቲ ኢንቨስቲን ማለት ኢንቨስቲን ኣብ ነብስኻ፣ ኢንቨስት ኣብ ደቅኻ፣ ኢንቨስት ኣብ ስድራኻ ማለት just number one is education, that's all። ንኤዱኬሽን ዋላ ሓደ ነገር ከም ዘይወዳደሮ ኩሉ ንፈልጥ ኢና። ሶ ናብቲ ኢንቨስቲን ናይ ቆልዕና ክንመፅእ መጀመርያ። ሶ ኩሉ ሻዕ እንታይ ኢልና ንዛረብ መሲልኩም? ንሕና ኣለና ገለ ሽዱሽተ ክፋለት። ኩሉ ሻዕ እኖ ኣቐዲመ እንተዝፈልጦ፣ ኣቐዲመ እንተዝጅምሮ፣ ኣቐዲመ ከም ዝተዝኸውን። ገለ እውን ብዙሓት ኣለኹም ብውሽጢ ይኹን ብደገ ተሓትኒ፣ ንምንታይ ኣቐዲምኩም ዘይትምህሩና ኢልኩም ብዙሕ ብሌም ትገብሩና ኣለዉ። ኦፍ ኮርስ የስ፣ ኣቐዲምና ክንጅምሮ ነርና። ንባዕልና እውን ድሒርና ኢና ንፈልጦ፣ ድሒርና ኢና ንመሃር ኣሕዋት ዘለና ማለት እዩ። ሶ ንምንታይ ኣይ ዊሽ ትብል ኢኻ ንስኻ ብህፃንካ፣ ለሰይ ወዲ ቆልዓ እንድሕር ወዲ 5 ዓመት ኣልዩ፣ ወዲ 7 ዓመት ኣልዩ፣ ወዲ 10 ዓመት ቆልዓ እንተልዩካ፣ ሕጂ ዋል ደስ በለ እዚ ትብለን ዘለኻ 529 ንኣብነት ናይ ቆልዑ ማለት እዩ፣ ሓደ ፕሮግራም እዩ ዘሎ እዚ 529 ወይ ከዓ ካስቶዲያል ሮዝ IRA ትብለን ዘለኻ ናይ ቆልዑ ኣቐዲምና እንተንፈልጦ፣ ደቀይ እኮ ደቂ 20 ኮይኖም፣ ደቀይ እኮ ደቂ 25 ኮይኖም ኢኻ ትብል። So I wish I start investing when I was 2 years። በዚኣ ክንሕዛ ደስ ይብለኒ። ኣነሲ ወዲ ዕድመ ወዲ 2 ዓመት ከለኹ በይኑ ድሓን ካልእ ናይ ባዕሎም ስታክ ናይ ቆልዑ እንታይ ክትመርፀሎም ትኽእል፣ በዓል ወረን ባፈት እንታይ ገይሮም፣ በዓል ሬይ ዳሊዮ እንታይ ገይሮም፣ ኩሎም ከነምፅእ ኢና። ደቂ 10፣ ደቂ 5፣ ደቂ 7 ኮይኖም ጀሚሮም ቢሊየነርስ ቢሊየነርስ ኮይኖም ዘለዉ ሕጂ ማለት እዩ። ሶ ንሱ ከመይ ጌርካ ትጅምር እሱ ክንመፅእ ኢና። ግን እንታይ ኣይ ዊሽ ኣነሲ ወዲ 2 ዓመት ኮይነ ከለኹ እንተጅምሮ ነዚ ፕሮግራም። ሶ ወዲ 2 ዓመት ክጅምሮ ከም ዘይትኽእል ፍሉጥ እዩ። እንታይ ደኣ ወለድኻ ብሓላፍነት እንድሕር ኣትሒዞምኻ፣ እንድሕር ኣንኪሶምኻ፣ እንድሕር ምሂሮምኻሲ ነዚ ለውጢ ዝበሃል ናይ ነገር ሒዝካዮ ኣለኻ ማለት እዩ። እዚ እንታይ እዩ ምስልኩም? ንደቅኻ ኦፕን ኣን ኣካውንት ወይ ከዓ ኢንቨስትመንት ኣካውንት ምኽፋት ማለት ንደቅኻ ብጣዕሚ ሓደ ዓብዪ ዝኾነ ትምህርቲ ኢኻ ትምህሮም ዘለኻ። ኣዝዩ ቫሉያብል ዝኾነ ትምህርቲ። ብዛዕባ ምንታይ? ብዛዕባ ገንዘብ በል፣ ብዛዕባ ፓወር ኦፍ ኢንቨስትመንት በል፣ ሓይሊ ናይ ኢንቨስትመንት እንታይ እዩ፣ ቁጠባ እንታይ እዩ። ኣይ ኖው ናምበር ዋን ቁጠባ ምዃኑ ኩልኩም ንፈልጦ ኢና። ኦፍ ኮርስ ያ ትሕቲ ኣምላኽ ጥዕና እንድሕር ሂቡካ ስትሮንግ ዝኾነ ኢኮኖሚ ክህልወካ ትደሊ ማለት እዩ። ስለዚ ንደቅኻ እንድሕር ደረጃ ትምህርቲ ምሂርካዮም ካብ መጀመርያ ወይ ከዓ ኣካውንት እንድሕር ከፊትካሎም፣ እዚ ሎማዓንቲ ንመሃሮ ሲ ከመይ ዓይነት ኢንስታል ጌርካ ኣለኻ፣ እንታይ ዓይነት ወፍሪ ንስኻ ጌርካ ከም ዘለኻ ፍለጥ። እዳ ዝማረር ደቂ 20 ዓመት ምስ ኮኑ 1 ሚሊዮን ክሕዙ ይኽእሉ፣ 2 ሚሊዮን ክሕዙ ይኽእሉ፣ ካልእ ካልእ በቲ ንስኻ ትገብሮ ንሱ ክንመፅእ ኢና። እሲ ኮነ ትማረር። ኣገዳስነት ግን ቫልዩ ጥቕሚ ናይቲ ገንዘብ እንታይ እዩ፣ ሰልዲ እንታይ እቲ ጥቕሚ ናይቲ ገንዘብ እንድሕር ምሂርካዮም፣ እንድሕር ፈሊጦም ከይዶም ሲ እዚ ነዊሕ ብዛዕባ እዚ ክላሳት ነዊሕ ክህልወና እዩ። ባይዘወይ ናይ ቆልዑ ናይ ቆልዑ እንዳበልና ክነምፅእ ኢና። ስቲል እውን ኣብቲ ናይ ኮርስ ፕሮግራም እውን ክነእትዎ ንኽእል ይመስለኒ ኮይኑ ይስምዓኒ ኣሎ፣ ብዙሕ ፕሮግራም ስለ ዘለና። ስለዚ ንደቅኻ ኣመሃራ። ገንዘብ ማለት very important እዩ። ኣይንመሃረን እኳ እስካብ ኣብ ኮሌጅ ኢኻ እኮ ብዛዕባ ኮሌጅ ፋይናንስ ምስ መረፅካ ወይ ከዓ ኣካውንቲንግ ምስ ከድካ ወይ ከዓ ናይ ቢዝነስ ምስ መረፅካ ኢኻ ትመሃሮ እምበር ካልእ እኮ ሓደ ቆልዓ እኮ ብዛዕባ ገንዘብ ምንም ካይፈለጠ እዩ ዝመሃር። እንታይ ገንዘብ እኮ ይፈልጥ። ንስኻ እኮ ንደቅኻ እንታይ ኢኻ ትኸፍል? ኣብዛ ዘለኽዋ ገዛ ኣነ ንኣብነት ክንደይ ናይ መኪና ይኸፍል፣ ክንደይ ናይ ገዛ ናይ ሞርገጅ ይኸፍል፣ ክንደይ ናይ መኪና ይኸፍል ማለት እዩ፣ ክንደይ ናይ ኣስቤዛ ይኸፍል፣ ገንዘብ ክፈልጥዎ ክኽእሉ ኣለዎም። Just the money። ምክንያቱ ኣብ ምስ ሓንጎሎም እንድሕር ሰሪፁ ዓብዩ they can power that። ምስላ እውን እኮ ኣሎ ቦታ ብዙሕ ሰባት እኮ ንምስልዎን እዮም። ንስኻሲ ውላድካስ እቲ ንስኻ ዝገብሮ እንድሕር ምሂርካዮ፣ ንስኻ እውን እንድሕር ርኢካ ከምኡ እንድሕር ጌርካ ጥራሕ እዩ ክገብር ዝኽእል ማለት እዩ። So ዝኾነ ረስትሪክት ኣሎ ማለት እቲ ንገብሮ ኢንቨስትመንት ገለ ኣሎ ናይ ግቡኡን ናብ ዘይግቡኡን ክንመሃሮ ኢና። ኩሉ ስእልካ ብዛዕባ ናይ ቆልዑ ኢንቨስት ስለ ዝረኸብካ ወይ ከዓ ጥቕሚ ስለ ዘለካ ስእልካ ከተውዕሎ ወይ ከዓ ከተብሎ ኣይኮነን። ኩሉ ናይ ባዕሉ ረስትሪክት ኣለዎ ማለት እዩ። ናበይ ትጥቀም ናበይ ተብል ኣሎ። So to brokerage an account for a child ንቆልዓ it's called እንታይ ይበሃል ግን ንሱ ካስተዲያል ኣካውንት ይበሃል። እዚኣ ሕዝዋ ኣሕዋት፣ ካስተዲያል ኣካውንት ዝበሃል ንስኻ ከም ዋሕስ ኮንካ ንደቅኻ ትሕቲ 18 ዝዕድመኦም ብስምካ ጌርካ ከተውፅኣሎም ከለኻ እዩ። እዚ እንታይ ይበሃል? ካስተዲያል ኣካውንት። እዚኣ ሕዝዋ። ምክንያቱ ኣብ ኦንላይን እንድሕር ከይድኩም ኣብ ከለ እንድሕር ከይድኩም ብካስተዲያል ኣካውንት ኢኹም ትፈልጦ፣ ናቲን ካልእ ኣይትኮነን ማለት እዩ። ስለዚ እቲ ካስተዲያል ኣካውንት ዝበሃል ቃል ብቃሉ ንስኻ ከም ወላዲ፣ ከም ኣያ፣ ከም ኣደ ወትኤቨር ከም ሓፍቲ ንደቅኻ ካብ 18 ዓመት ንታሕቲ ዘለዉ ንስኻ ጋረንተር ወይ ከዓ ዋሕስ ኮንካ ኣካውንት ትኸፍለሎም፣ ሶሪ፣ ኣካውንት ትኸፍተሎም ማለት እዩ። እቲ ገንዘብ ኣብኡ ዘሎ ብዘይካ ንሶም ካልእ ሰብ ዘየውፅኦ ኣሎ፣ ወላ ንስኻ ተውፅኦ ኣሎ፣ ዕድመ ይፈሊ እዩ፣ ንሱ ኢና ክንፈላሊ ማለት እዩ። ስለዚ ዋን ኦፍ እቲ ሓደ እቲ ቢገስት በቃ እቲ ዝለዓለ ዝበሃል ኣብ ናይ ኢንቨስቲንግ ኩልና፣ oh my goodness። Hold on, guys. ኦኬ፣ እቲ ቀንዲ ወይ ከዓ እቲ ዝለዓለ ንብሎ ኣብ ናይ ኢንቨስቲንግ ኩሉ ሻዕ ኣሕዋት ግዜ፣ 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 ግዜ። The more ኢንቨስትመንት ናትካ ዝነውሐ ዓመታት ተዝሒዝካዮ ዝነውሐ ዳብል ይኾነልካ። ሶ እቲ ቀንዲ እንታይ እዩ? ግዜ። በቃ ዝነውሐ እንድሕር ሒዝካ ንስኻ እቲ ዝነውሐ ዓመታት፣ ዝነውሐ ግዜ፣ ን20 ዓመት፣ ን30 ዓመት፣ ን40 ዓመት እንድሕር ሒዝካ እቲ ዝበለፀ ሪተርን ወይ ከዓ ተመላሲ ትረክብ። ሕጂ ብዛዕባ ቆልዕና ኢና ንዛረብ ዘለና። ናይ ቆልዕና ሕጂ ንኣብነት ናይ ጥሮታ ንቆልዕና ዝኸውን ኣሎ። ኣብዚ ሕጂ ክንከፍተሎም ንኽእል፣ ክንምህሮ ኢና ሎማዓንቲ። ክሳብ ወዲ 59 ዓመት ፈረቓን ዝኸውን ኣይትንክፈሎም ኢኻ። ለሰይ ወዲ 10 ዓመት ምስ ኮነ መኽፈተሉ ንበሎ። ወላ 50 ቅርሺ እሞ እትዋ፣ ኣብ 50 ቅርሺ ወርሒ እትወሉ። እሳ ኣብ ሓንቲ ኮፊ ከድካ 50 ቅርሺ። ን60 ዓመት እንድሕር እቲ 50 ቅርሺ ከይዳ ኣብ ኣካውንት ከፊትካሉ ናይ ጥሮታ፣ ንስኻ ወዲ 59 ዓመትን ፈረቓን ምስ ኮነ እዩ ከውፃእ እንድሕር ኢልና፣ ክንደይ ሚልዮን ከም ትቕየር ኣብ ካልኩሌሽን ጌርና ክንሪኦ ኢና። ሎማዓንቲ እተን ፕሮግራም ጥራሕ ኢና ክንፀቅጥ ማለት እዩ። ሶ ነዊሕ ዓመት እንድሕር ኬድካ ነዊሕ ዓይነት ለውጢ ከም ትርኢ ኣብ ኢንቨስትመንት ኣሕዋት። ሶ እዚኣ ብጣዕሚ እዛ ሆራይዘን ናይ ሎንግ ታይም ክትፈልጥዋ ደስ ይብለኒ ማለት እዩ። ሶ እዚ ኩሉ ሻዕ እንታይ ኢና ንገብሮ መሲልኩም? እንድሕር ነዊሕ ኮይኑ ነዊሕ ተመላሲ፣ ኦኬ፣ እንድሕር ብዛዕባ ገንዘብ ምሂርካዮም ሓፈሻዊ እቲ ኢንከሬጅ ትገብሮም ኣለኻ ንስኻ። Like፣ ንኣብነት ቆልዓ ብተፈጥሮኡ ህፃን ቆልዓ እንድሕር ካብ 18 ኮይኑ ክሳብ ወዲ 25 ዓመት ዘሎ፣ ኣብዚ ዘሎ ዕድመ ናይ ንእስነት ኣሎ፣ ናይ ገንዘብ ኮታስ ምጥፋእ ኣሎ፣ 15፣ 16 ስርሑ ምስ ኣተወ ይብለኩም። ስቕ ኢሉ ገንዘብ ሲ መፂኡ ጀስት ድሮፕ ይገብሮ፣ የጥፍኦ፣ የብሎ፣ በቃ መዓት ገንዘብ ዝባኸኑ ቆልዑ፣ you know that። ብኩልና ዝሓለፈ ክሳብ ዝኾነ። ንስኻ ግን ኣብዚ ደረጃ እዚ ሴት እንድሕር ጌርካዮ፣ ኣካውንት እንድሕር ከፊትካሉ፣ ሄይ፣ ብላ ብላ ብላ፣ ናታን ወደይ፣ እዚ ናትካ ኣካውንት እዩ። እዚ ብስምካ እዩ። ካብ ወዲ 18 ምስ ኮንካ ናብ ስምካ ዝቕየር እዩ። ስለዚ ገንዘብ ተጠንቀቕ። ከምዛ ንእሽተይ ሴፍ ቦክስ ኣብ ገዛ ትገብር። ዝረኸብካዮ ገንዘብ ናብኣ ኢና ክነእትዎ። ሶ እዚኣ ሜንታሊቲ እንድሕር ምሂርካዮ፣ ኣሕሊፍካዮ መፂኻ ነዚ ቆልዓ እዚ፣ ስለዚ he's gonna be good saver፣ ንፉዕ ዝኾነ ሴቨር ክኸውን እዩ። እንደገና ምስ ዓበየ ከዓ very ኢንቨስተር ክኸውን እዩ። ቴክኒካል እዚ ሪል ማለት እዩ። ምክንያቱ እንዳመሃርካዮ ወይ ከዓ ለውጢ እንዳረኣየ ስለ ዝመፅእ። So make sure እቲ ትብሎ ወይ ከዓ ትምህሮ ንዖም ዘብል ክኾን ኣሎ። Let me see, let me change this, keep editing. All right, guys. Okay. All right. To open an account. መጀመርያ ከመይ ጌርና ኢና ኣካውንት ንኸፍት? ናብኦም ኣካውንት ንክንከፍተሎም። Okay. All right, to open. Come on, I need it. Okay. ኣካውንት ንምኽፋት መጀመርያ እዚአን ክትጥቀሙ ኣለኩም ሓባት። ሰለስተ ነገር ኣለዋ ናዚ። Owner. Come on. Why are you doing this? Owner, beneficiary, custodial ማለት እዩ። እንድሕር ኣካውንት ክንከፍት ከለና እቲ ኦውነር መን እዩ? እቲ ናቱ ሶሻል ሴኩሪቲ ናምበር ትጥቀም ዘለኻ። እቲ ኣሰት ወይ ከዓ እቲ ኢንቨስት ትገብሮ ዘለኻ ንዕኡ ዝኾነ መን እዩ? ነቲ ቆልዓ እዩ። እዚ ዋና እቲ ቆልዓ እዩ። ኣብ ገለገለ ኣካውንት ቆልዓ ዘይኮነ ዋና ክንገብር ንኽእል ኢና። ኣብዚኣ ግን እቲ ቆልዓ እዩ ዋና፣ ኦውነር ዝበሃል። እቲ ቤኔፊሻሪ ወይ ከዓ ተጠቃሚ ናይቲ ኣሰት ዲ ናይቲ ገለኻ እቲ ቆልዓ እዩ። ንስኻ ኢድ የብልካን። ኦልሬዲ ንዕኡ እንድሕር ኢንቨስት ትገብር ኣሊኻ፣ ንዕኡ እየን ተን ገንዘብ፣ ንዕኡ እየን ዝዓብያ፣ ናብኡ እየን። ቴክኒካሊ ንስኻ ባዕልኻ ካልእ እንድሕር ክትገብር ፈቲንካ፣ it's illegal ኣሕዋት። It's illegal። ናቱ ኣካውንት እዩ። ምክንያቱ ንዕኡ ዲዛይን ዝኾነ በቲ ጋቨርንመንት ዝረኽቦ፣ በቲ ታክሲ ድዩ በቲ ካልእ ካልእ ዝረኽቦ ቤነፊት ንዕኡ ዲዛይን ዝኾነ እዩ። ምናልባት ግን ኢንሳይድ ኣሎ ንስኻ ትገብረሉ፣ ንሱ ክንመሃሮ ኢና። ስለዚ ግን እዘን ሰለስቲአን ክትፈልጥወን ደስ ይብለኒ። መን እዩ ኦውነር? መን እዩ ዋና ናይታ ኣካውንት ነቲ ቆልዓ ትኸፍተሉ ኣለኻ? ናይታ ካስቶዲያል ኣካውንት መን እዩ? እቲ ቆልዓ። መን እዩ ተጠቃሚ? እቲ ቆልዓ። መን እዩ ካስቶዲያል? እቲ ፓረንት ወይ ከዓ እቲ ፋሚሊ። እዚ እዩ እቲ ስድራ ቤት ወይ ከዓ ንስኻ ኣቦ ኣዶ ወይ ከዓ ኣዮ ዝዓበየ ሓዊ ንሱ እዩ እቲ ካስቶዲያን ዝበሃል። ኦኬ፣ ቁፅሪ 1 ብዙሕ እዮም ዘለውና። ናምበር 1 ከይድና። ናምበር 1፣ come on, do this, wait, this. ኦኬ፣ ናምበር 1 መጀመርያ ክንጥቀመላ ዝኽእል እዚኣ ኣብ ብዙሕ ሜላታት ክንጥቀመላ፣ ናይ ወድኻ ፋይናንሳል ለውጢ እንድሕር ትደሊ ኮንካ ቁፅሪ 1 እንታይ ግበሮ መሲልኩም? ዋላ ወዲ 5 ዓመት ይኹን ኣሕዋተይ፣ ዋላ ወዲ 5 ዓመት ይኹን ኣብቲ ናትካ ክረዲት ካርድ ኦልሬዲ ኣድ ግበሮ ስሙ። ንባንክኻ ደዊልካ ስም ናይ ወድኻ፣ ዕድመ ናይ ወድኻ፣ ሶሻል ሴኩሪቲ ናይ ወድኻ ጌርካ ኣድ ኣውተራይዝድ ሃቦ። ንስኻ ሜይን ኢኻ። ወድኻ እቲ ንህፃን ቆልዓ ንበሎ ዋላ ወዲ 5 ዓመት ንበሎ ወዲ 10 ዓመት ከዓ ዋና ናይታ ካርድ ዋንነት ትህቦ ኣለኻ ብፍቓድካ። እታ ብስሙ ትመፅእ ካርድ እዚኣ ክትሕዝዋ ደስ ይብለኒ። እታ ብስሙ ትመፅእ ካርድ ኦልሬዲ ንስኻ ኢኻ ዋሓስ ኮንካ ዘለኻ፣ ኣውተራይዝድ ጌርካ ኣለኻ ኣብቲ ናትካ ኣካውንት፣ ኣብታ ናይ ክረዲት ካርድካ ይዛረብ ዘለኹ። ብዛዕባ ባንክኻ ኣይኮነን። ኤውሮጳ እዚ ክረዲት ካርድ and ደቢት ካርድ በበይኑ ኣሕዋት። ክረዲት ካርድ ግን ናይ ክረዲት ካርድ ካብ ባንኪ ትወስዶ ማለት እዩ። ብዛዕባኡ ሌክቸራት ክንደይ ግዜ ምሂርና ኢና። ወድኻ ስሙ ነእቲኻ ብስሙ ካርድ ናባኻ ትምፃእ። እታ ብስሙ ትመፅእ ካርድ ቁረፃ፣ ቅደዳ፣ ኣጥፍኣያ፣ ሕብኣያ፣ እቲ ቆልዓ ክትንክፋ ኣይበሉን። ቨሪ ኢምፖርታንት እያ እዚኣ። ምክንያቱ ንምንታይ ኢኻ ክረዲት ካርድ ወድኻ እቲኻዮ ዘለኻ ኣብ ስምካ ማለት ንዕኡ መፃኢ ፊቸር ናቱ እንታይ ትገብሮ ኣለኻ? ክረዲት ስኮር ሲ ንኣብነት ወዲ 10 ዓመት ኮይኑ እንድሕር ንስኻ ኣድ ጌርካዮ ወዲ 18 ዓመት ምስ ኮነ ሰብ እዚ ክካረ ገዛ ገላ ምስ መፀ ወዲ 18 ዓመት ምስ ኮነ ኮሌጅ ምስ ጀመረ he will have about 700 or more credit score ክህልዎ እዩ። ክረዲት ስኮር ንክትዓቢ እዚ ክንደይ ዓመት ከም ዝወስድ ትፈልጡ ኢኹም ኣብ USA። ክረዲት ስኮር ከዓ እንታይ ዓይነት ጥቕሚ ከም ዘለዎ ከዓ ወይ ለይ ኢልና ጠቒስና ኢና። ስለዚ እታ ሜን ኢምፖርታንት ንወድኻ ክትገብራ ትኽእላ ገንዘብ ኣይትኽፈላ፣ ረሃፅ ኣይትኽፈላ፣ ምንም ኣይትኽፈላ። ካልአይቲ ኤዱኬሽን ኢልና ኢና። እዚኣ ካልአይቲ ክረዲት ስካር፣ ሶሪ፣ ክረዲት ካርድ ኣብ ናትካ ኣውተራይዝድ ግበሮ። ኣብ ሓንቲ ክረዲት ካርድካ ኣብታ ነዊሕ ዓመታት ዝገበረት ክረዲት ካርድ ናትካ ኣብኣ ኣድ ግበሮ። ቫሊ ንዕኡ ፅባሕ ንግሆ ምስ ጎበዘ ወይ ከዓ ምስ ዓበየ ፅቡቕ ዝኾነ ክረዲት ስኮር ክህልዎ ክእል እዩ። ስለዚ ተመራፂ ኦልሬዲ ሓደ መንገዲ ከፊትካሉ ኣለኻ። ክልተ ነገር የለየኻ። ክረዲት ስኮርካ ፅቡቕ ክኸውን ኣሎ፣ ኢንካምካ ከዓ ፅቡቕ ክኸውን ኣሎ። ራይት? እዚአን ክልቲአን እንድሕር ፅቡቓት ኮይነን ኩሉ ጥቕሚ ዝበሃል በቃ ብምሉእ ዘሎ ዝኾነ ኣብ USA ንበል ኣብ ካልእ ብምሉእ ተጠቃሚ ናቱ ትኸውን። This is sweet በቃ ብጣዕሚ። ክረዲት ስኮርካ ፅቡቕ እንድሕር ኮይኑ፣ ኢንካምካ ፅቡቕ እንድሕር ኮይኑ ሚሊየንስ ኦፍ ሚሊየን ዕዳ ክትምፅእ ትኽእል ኢኻ። ካልእ ካልእ ክትለዋወጥ ትኽእል ኢኻ። ናብ ካልእ ክትለቅሕ ትኽእል ኢኻ። ናብ ካልእ ብዙሕ ደስ ዝበለካ ነገር ክትገብር ትኽእል ኢኻ ማለት እዩ። ሶ ሃብታማት ሰባት እንታይ ገብሩ? ከምዛ ዝብለኩም ዘላ ንደቆም ፐርፌክት ክረዲት ስኮር ንክህልዎም እንታይ ኢሎም? በቃ can be legally apply for credit cards ማለት እዩ። ሶ ባዕሎም ኣድ ይገብሮም እዮም ቀጥታ። ሶ ኣብቲ ናቶም ክረዲት ካርድ ኣውተራይዝ ይገብሩ። ኦኬ፣ ናምበር 1 ከይድና ኣለና። ቁፅሪ 2 እዚኣ ኣካውንት ኢኻ ትኸፍታ። እታ ክረዲት ስኮር ንባንክ፣ ሶሪ፣ እታ ክረዲት ካርድ ኣውተራይዝ ምግባር ንባንክ ደዊልካ ኢኻ ኣድ ትገብሮ። እዚኣ ግን ኣካውንት ኢኻ ትገብራ። 529 ኣካውንት ዝበሃል ኣሎ። እዚ ንተምሃሮ ዲዛይን ዝኾነ እዩ። ንተምሃሮ ሕዝን እዚኣ ሕጂ እዚ 529 ኣካውንት ዝበሃል ንተምሃሮ ጥራይ ዲዛይን ዝኾነ እዩ። ንተምሃሮ ክብል ከለኹ ደቅኻ ተምሃሮ ክኾኑ ይኽእሉ እዮም፣ ደቂ ሓፍትኻ ክኾኑ ይኽእሉ እዮም። ዋላ ንስኻ እውን እንድሕር ንኣብነት ተምሃራይ ኮንካ እውን ንዓኻ እውን ዲዛይን ክኸውን ይኽእል እዩ። ሶ እንታይ እዩ 529 ኣካውንት ዝበሃል? ኣብ ፋይናንስ፣ እቶም ፋይናንስ ትፈልጡ ኢኹም ኣሕዋት፣ ተማሂርና ኢና። እዚ በይኑ ከመይ ጌርካ ትኸፍት ገለመለ በበይኑ ቪድዮ ክነምፅኦ ኢና። ፀግማ you own the account፣ እቲ ንስኻ ትውንኖ፣ እቲ ወላዲ ኣብዚኣ ሕጂ ራእይዋ፣ እቲ ቆልዓ ቤኔፊሻሪ ከምታ ዓንተቦ ዝበልናዮ ማለት እዩ። ኦውነር ኩሉ ኢልናዮ ምስ ኣብዚኣ ግን መን እዩ ኦውነር? ንስኻ ኢኻ ኦውነር። ብስምካ ብሶሻል ሴኩሪቲኻ ብኩሉ ነገር ጌርካ ኢኻ ትኸፍታ ዘለኻ። ንደቅኻ ኢልካ፣ ንደቀይ ኢልካ። ምክንያቱ እዚ 529 ንተምሃሮ ዲዛይን ዝተገብረ ኣካውንት እዩ፣ ንኻልእ ኣይኮነን። ሶ ግን መን እዩ ዝኸፍቶ? ንስኻ። So you can open account ዋላ ካይተወለዱ ከለዉ ደቀይ ክመሃሩ ክመፁ እዮም ኢልካ እንድሕር ትሓስብ ኮንካ ንስኻ፣ ሶሪ፣ ደቀይ ክመሃሩ እዮም፣ ኮሌጅ ክመሃሩ እዮም፣ ሃይ ስኩል፣ ደቀይ ኮሌጅ ክኣትዉ እዮም ኢልካ እንድሕር ትሓስብ ኮንካ ዋላ ካይተወለዱ ከለዉ እውን እዚ ኣካውንት ክትከፍቶ ትኽእል። እንታይ እቲ ጥቕሙ? ታክስ ኣድቫንቴጅ ኣለካ ኣብዚ ኣሕዋት። That is the most important. ታክስ ኣድቫንቴጅ፣ ታክስ ኣድቫንቴጅ ማለት ኣንክል ሳም ኣሕሊሉና እንዲ ክንደይ ገንዘብ ከም ንኸፍል ንጋቨርንመንት ኩልና ንፈልጦ ኢና። ሶ ንሕና ኣብ ክንዲ መንግስቲ ገንዘብና እንዳወሰደ ዝወስዶ ከመይ ጌርና ሜላታት ጌርና ተጠቂምና ነትርፍ ቀዳማይ ዕላማ ናይ ሓበሻ ኤዱኬሽን ኣብዚ እዩ ሓደ ቀንዲ ዕላማ። ሶ ማንም ገንዘብና ከይከይ። ስለዚ 529 ኣካውንት ምኽፋትካ ናይ ታክሲ ወይ ከዓ ናይ ቀረፅ ንስኻ ጠቕሚ ከም ዘለካ ንዝኾነ ፋሚሊ ናትካ መንበር ግን ናይ ኮሌጅ ሌቨል እዩ ኣሕዋት። ኣብ ኮሌጅ ዝኣቱ ተምሃራይ ሕጂ ክትከፍት ትኽእላ ካይተወለደ ምስ ተወለደ ዓብዪ ወዲ 18 ዓመት ምስ ኮነ ናብ ኮሌጅ ምስ ኣተወ እቲ ዘእተኻዮ ገንዘብ ዝዓቢ ኣብኡ እዚ ኢንቨስትመንት እዩ። You know that maybe 6% ክዓቢ ይኽእል፣ 7% ክዓቢ ይኽእል፣ 4% ክዓቢ ይኽእል፣ ዲፐንድ ዓይነት ኢንቨስትመንት ማለት እንዳዓበየ ክዓቢ። ድሕር ሕጂ ከፊትካሉ ዋላ በብ50 ቅርሺ እንዳእተኻዮ ናብ ወርሒ እንድሕር ኬድካሲ ለሰይ maybe እሱ ወዲ 18 ክኸውን ከሉ maybe ሃፍ ሚልዮን ክትሕዝ ትኽእል ኢኻ። እታ 100 ቅርሺ ገለ ትገብራ ኣብ ወርሒ ኢና ዘለና ክትዓቢ ትኽእል እያ፣ ሃይ ክትከውን ትኽእል እያ። ስለዚ ሽዑ ክትጥቀመላ ከለኻ እተን ገንዘብ ንትምህርቲ ክትገዝእ ከለኻ ንትምህርቲ ንመሳለጢ ንትምህርቲ ከተውፅኣሉ ከለኻ ኣብ ኮሌጅ ምስ ኮነ ታክሲ ኣይትኸፍልን ፔኒ። That's the sweet one, right one. Usually ኣካውንት ከፊትና ንሕና እንድሕር ገንዘብ ከነውፅኦ ኮይና ቀረፅ ኣለና 20፣ 25፣ 30% ዲፐንድ ኮታ ንኸፍል። ኣብዚኣ ግን እታ ስዊት ትበሃል ክትዓቢ እያ ኣብ ኢንቨስትመንት ምስ ዓበየን ንሕና ብዘይ ቀረፅ እታ ገንዘብ ነቲ መሳለጢ ናይ ትምህርቲ ጥራይ። ንምንታይ ግን እቲ መሳለጢ ወፃኢታት ናይ ትምህርቲ ጥራሕ ዝኾነ ቱዊሽን እንተልዎም ዝኽፈል ናይ ሩም ናቶም ሩም ዝድቅስሉ ሩም ኦን ቦርድስ ማለት መፃሕፍቲ ተልዎም እንደገና ካልእ ስኩል ሳፕላይስ ማለት ነዚኣ ጥራሕ ኢኻ ትጥቀመላ እታ ገንዘብ። ስለዚ እዚ ታክስ ፍሪ ዝበሃል እዚ ታክስ ፍሪ በቃ ቀረፅ ፍሪ ምክንያቱ ለሰይቲ ገንዘብ 500 ኮይኑ ንበሎ 500 ሽሕ ኮይኑ ንበሎ ዋላ በ100 ቅርሺ ዘእትኻዮ 20 ዓመት ኣብኡ ከፍቶ ኢሉ እዚ 500 ሽሕ ንበሎ ወይ ከዓ እዚ 100 ሽሕ ንበሎ ነቶም ንደቅኻ ንኮሌጅ whatever ፋሚሊ ሜምበር ዘሎ ኣብቲ ገዛ ዘሎ ኣብቲ ከባቢ ዘሎ ዋላ ንስኻ እውን ዋላ ንሓውኻ ወዲ ሓውኻ እውን ክትጥቀመሉ ትኽእል ኢኻ። ስለዚ ታክስ ፍሪ ዝኾነ ገንዘብ ትህቦ ኣለኻ ማለት እዩ። ነዚ ሪኳየር የድልየካ ዶ ክትከፍት? No, no income tax require ኣድልየካ። ኣታዊኻ ክንድዚ ክኸውን ኣለዎ እንድሕሪ እዚ ጥቕሚ እዚ ክትወስድ ገለመለ ዝበሃል የለን። ምክንያቱ ኣብቲ ካልእ ኣለና ጥቕምታት። እዚ ግን ወላ ሓንቲ ረስትሪክሽን የብልካ ካልእ የብልካ። ኣታዊየሲ ክንድዚ ክኸውን ኣለኒ ክንድዚ ሴፍ ክኸውን እዚ ዲፐንድ ካብ ስቴት ናብ ስቴት እዩ። ባይ ኣሕዋት ኣን ኣቨሬጅ ዳርጋ ኣብ ዓመት ክሳብ 15,000 ናብዚ ከተእቱ ትኽእል ኢኻ። ካብኡ ንላዕሊ ከተእቱ ትኽእል ኢኻ። እዚ ካብ ስቴት ናብ ስቴት ካብ ዘለናዮ US ግን ይፈላለ እዩ። ናይ ባዕሉ ሕጊ ኣለዎ። ስቕ ኢልካ 100,000 ገለ ገለ ከተእቱ ትኽእል ኢኻ። ምክንያቱ ኦ ኖ ምስ ምልኩ ድሓር ታክሲ ኣይከፍልን ኢልካስ ከምዚ ናይ ዓይነት ኢንቨስትመንት ኣብኡ ከተዋፍር ኣይትኽእልን። ሊሚት ኣለዎ። ግን ቢግ ሊሚት ኣለካ ክሳብ 15,000 ሳላ it's a big one. You don't have to ክሳብ ክንድኡ ዝኸይድ የብልካን ማለት። ስለዚ እታ ጥቕማ ግን ክትሕዝዋ ዘለሃኩም ናይ 529 ኣካውንት ሞስትሊ ቀረፅ ኣብ ጥቕሚ ኣለና። ካልኣይ ከዓ እቲ ትጥቀመሉ እቲ ወፃኢታት ተውፅኦ ከዓ ናይ ኮሌጅ ተምሃራይ ክኾን ኣሎ። እቲ ንኩሉ ናቱ ቱዊሽን ዝኽፈል ናይ ቤት ትምህርቲ ተልዎ ድዩ ናይ እቲ ዝድቅሰሉ ሩም ድዩ መፃሕፍቲ ድዩ ዝኾነ ካልእ ስኩል ሳፕላይስ ጥራሕ ክኸውን ዝኽእል ማለት እዩ። ንዑ ኣፕላይ ንምግባር ወይ ከዓ ንዑ ኳሊፋይ ንምግባር ከዓ ንስኻ ዝኾነ ሪኳየርመንት ኣየድልየካን። So 521 ኮንትሪቢዩት ትገብርና ከለኻ ፌደራሊ ታክስ ዲዳክታብል ኣይኮነን እዩ ዘለና። It's okay። እዚ ማለት ሲ ኩሉ ሻዕ እታ ናብኣ ተእትዋ ገንዘብ ግን ብስነ ስርዓት ቀረፅ ከፊልካ ተእትዋ ገንዘብ እያ። ካብኣ እታ ገንዘብ ምስ ኣእተኻያ ቀረፅ ከፊልካ ግን ኣብኣ ምስ ተኣተወት ክትዓቢ ከላ ምስ ዓበየት ጥራሕ ኢኻ ቀረፅ ዘይትኸፍል። እቲ ዕብያ እቲ ካፒታል ጌን ዝበሃል ኣሕዋት፣ እዚ ካፒታል ጌን ክትፈልጥዎ ኣለኩም። ካፒታል ጌን ማለት ሲ ንሕና ዓይነት ኢንቨስትመንት ዝገበርናዮ ገንዘብ 5 ቅርሺ እንድሕር ኢንቨስት ጌርና 10 እንድሕር ኮይና ድሕሪ 3 መዓልቲ እታ ሓሙሽተስ ሓሙሽተ ወሊዳ እታ ውላድ እታ ተወለደት 5 ቅርሺ ካፒታል ጌን ትበሃል። ናታ ቀረፅ ሚኒማም ዲፐንድ ናይ ዓመት ድዩ ሎንግ ተርም ድዩ ዋላ ሾርት ድዩ ፍልልይ ኣለዎ። ኣብቲ ትኸፍሎ ታክሲ ግን ቀረፅ ትኸፍለላ። ኦኬ፣ ሶ እቲ ሜጀር ላይክ ሜጀር ናቱ እንታይ እቲ ዳውንሳይድ ናይ 529 ፕላንስ እንታይ እዩ? ለሰይ ንስኻ እቲ ገንዘብ ተምሃሮ ኣይሃልውኻ ንበለን ኣብኡ እቲኻ ኣለኻ ንጥቕሚ ጌርካ ኣለኻ። ስለዚ ንስኻ ዝኾነ ዝመሃር ሰብ የብልካን። ኣብኡ ግን ዓብዩ ናብ ካልእ ክትቅይሮ እንድሕር ኮንካ you'll just pay what 10% penalty withdrawals ኣለካ። That's it። ታክሲ ክትከፍል ኢኻ፣ ምክንያቱ ናብ ካልእ መዓላ ከተውዕላ ኢኻ። ታክሲ ክትከፍል ኢኻ፣ እንደገና ከዓ ናይ 10% ፔናልቲ ከዓ ትኸፍል ማለት እዩ። ስለዚ ሲ ለሰይ ኣነ ኣምላኽ ኮይኑ ሲ ወደይ ኣብ ኮሌጅ ክኣቱ ኢለ ካብ ሕጂ እንዳእተኽዎ እንድሕር ፀኒሐ ማለት እዩ። ኮይኑ ግን ወደይ ናብ ኮሌጅ ኣይተመዝገበን ኣይከደን። ወይ እውን ኣነ እውን ኣይከድኩን ወይ እቶም ካልእ ደቀይ እውን ኣይኣተውን ወይ እውን ወዲ ሓወይ ወዲ ሓፍተይ ኮታስ ኣብ ምስ ከባቢየይ ዘለዉ ፋሚሊ ናተይ እውን ኣይኣተውን። ናብኦም ትራንስፈር ክገብሮ ይኽእል እየ። ስለዚ the worst thing እንታይ ዝገብር ሽዑ ኣነ ከውፅአን ከለኹ እተን ገንዘብ ቀረፅ ክኸፍለ ኣለኒ። እንደገና 10 ፐርሰንት ከዓ ፔናልቲ ኣለወን ንዊዝድሮዋል ገብረን ማለት እዩ። That's all። እታ ንዓኻ እታ ቁሩብ እዚኣ ዳውንስተርስ ዘለሃካ። So ካልእ ግን ናሕካ ቆልዓኻ እንድሕር ዘይደሊ ኮይኑ ናብኡ ናብ ዝኾነ ትራንስፈር ክትገብረሉ ትኽእል ናብ any family members ማለት even for you እንድሕር ንስኻ እውን መደብ ኣለካ ኮይኑ ናይ ትምህርቲ ዋላ ናይ ባዕልኻ እውን ክትጥቀመሉ ትኽእል ኢኻ። So 521 account number one ክትሕዝዋ ዘለኩም ማለት እዩ። Alright, number three, sorry፣ እዚ custodial Roth IRA ዝበሃል ኣሎ። እዚ custodial Roth IRA ማለት ከዓ ኦኬ፣ እቲ ካስቶዲያል ርኢና ኢና ኣሕዋት፣ ንስኻ ጋራንቲ ኮንካ። ኦኬ፣ እንታይ እዩ ጥቕሙ እዚ? እዚ ናይ ጥሮታ ገንዘብ እዩ ኣሕዋት። እዚ ብዘይካ እታ ካስቶዲያል Roth IRA ናይ ጥሮታ ተማሂርና ኢና ኣሕዋት ኣብ ዝሓለፈ። ንስኻ እንድሕር ኣብ USA ትነብር ኮንካ ከመይ ጌርካ ገንዘብካ ኣብዚ ዓብዩ ኣብዚ ካልእ ልክዕ እንታይ እዩ ንስኻ ተእትዎ ሊሚት ኣለዎ። ንኣብነት ኣዳልት እንድሕር ኮንካ ኣብዛ ሰዓት እዚኣ ክሳብ 7000 ከተእቱ ትኽእል ኢኻ ዓመታዊ። ዓመታዊ 7000 እንዳእተኻ ኮንካ እዚ ክሳብ ወዲ 59 ዓመትን ፈረቓን ምስ ኮነ እቲ ገንዘብ ስቕ ኢሉ ይዓቢ። Let's say ንበሎ 1 ሚልዮን ኮይኑ ንበሎ እዚ ገንዘብ እዚ ናይ ጥሮታኻ እዩ። ወዲ 59 ዓመት ምስ ኮንካ ካብዚ ክትጥቀም ትኽእል ኢኻ። ክንዲ ዘውፃእካ ውፅእ፣ ካብ ወዲ 59 ዓመትን ፈረቓን ኩን ክንዲ ዘውፃእካ ውፅእ፣ ክንዲ እቲ ገንዘብ ዓብዪ ቀረፅ ኣይትኸፍልን። ቡም፣ another so sweet ኣብዚ ከዓ ንህለኩም ማለት እዩ። So እቲ mostly ኣሕዋት እቲ mostly ምስቲ ቀረፅ ዝተኣሰር እዩ። ቀረፅ ማዕረ ክንደይ ፔን ምዃኑ I'm telling you። ምክንያቱ ምናልባት ሕጂ ዘይበፃሕኩሞ ዘይረኣኹሞ ክትኮኑ ትኽእሉ ኢኹም። ቀረፅ ግን it's very pain። ድሕር ብሕልፊ ንስኻ ብርክት ዝበለ ካፒታል ጌን ኣለካ ኮይኑ 300,000 እንድሕር ከሲብካ almost 100,000 ይኸውን በቃ ንመንግስቲ ኢኻ ትህቦ። So ነዚ ኩሉ ጥቕሚ ንምባል እዮም እዚ ዓይነት ናይ ጥሮታ ናይ ገለ እንዳምፅዎ። So technically Roth IRA ናይ ጥሮታ ኣካውንት እዩ ማለት እዩ። So ንስኻ ግን ንቆልዓኻ ካስቶዲያል Roth IRA ጌርካ ክትከፍተሉ ትኽእል ኢኻ። ካብዛ ዋላ ሕጂ ዋላ በብ5 ቅርሺ እትዋ ንወርሒ ንበላ። So ንስኻ ኣዳልት ኢኻ ትኸፍተሉ ነቲ ቆልዓ ማለት እዩ። እቲ ናይ ሪታየርመንት ኣካውንት ምዃኑ ክፍለጥ ክኽእል ኣለዎ። እቲ ገንዘብ ብዘይካ ቀረፅ ግሮው ታክስ ፍሪ ማለት እዩ። ታክስ ፍሪ ብጣዕሚ እዩ ዝዓቢ ማለት እዩ። እዚ ታክስ ታክስ ዝብል ሲ ሞር ኣብኡ ክንፀቅጥ ኣለና ኮይኑ ይርዳእኒ ኣሎ መስለኒ። ክትፈልጥዎ ኣለኩም በቃ። So እዚ ክሳብ ወዲ 59 ፈረቓን ጥራሕ እዩ ኣብቲ ገንዘብ ክዓቢ ዝኽእል። ክሳብ ወዲ 59 ፈረቓን ክትኸውን ክትትንክፈን የብልካን ኣብዚኣ ዝኣትዋ። እዚ ክልቲኡ እቲ መግለፂ ዋላ ኣዳልት ኩን ዋላ ናይ ወድኻ ኩን ማለት እዩ። ቅድሞ ከተውፀእ ትኽእል ኣያ ከተውፀእ ትኽእል ኢኻ። እንታይ ኣለዎ? ፔናልቲ ኣለዎ። That's it። ፔናልቲ ኣለዎ። እንደገና ቀረፅ ትኸፍል ማለት እዩ። That's all። ካልእ ዋላ ሓንቲ ዝመፀካ የብልን። ዋላ ይዕበ ገንዘብካ ከተውፀእ ትኽእል ኢኻ። ግን ንስኻ ኣብ ናይ Roth IRA ብጣዕሚ ፅቡቅ ገንዘብ እዩ። ኣብኡ ኢንቨስት ምግባር ማለት ውሕስ ኢኻ። እቲ ንቀረፅ ትኸፍሎ at the end of the time ሲ እንታይ ይኾነልካ መሲልኩም? ኣብኡ እንዳ ዓበየ ዓብየልካ ካልእ ይመፅእ ማለት እዩ። እንታይ ኣነ እዚኣ ትወረዳ መሲልኩም? ኣብ ሪል ኢስቴት ከምኡ እያ ዝበልና፣ like 1031 ኤክስቼንጅ እንዳገበርካ ክትከይድ ስለ ትኽእል ንሳ ኣይትኸፍልን። ቀረፅ እንዳኸድካ እንዳኸድካ እንዳለወጥካ እንዳለወጥካ ትኸይድ ማለት እዩ። እቲ ስዊት ነገር ገንዘብ ግን ኣይትጥቀመሉን ኢኻ። ኩሉ ሪኢንቨስት ሪኢንቨስት እንዳገበርካ። ኣብዚኣ ግን Roth IRA እንድሕር ኬድካ that's the most important። እቲ ኣብዚኣ ሕጂ ረኣይዋ ሓንቲ ነጥቢ ትሕዙ። እቲ ማይነርስ እቲ ህፃን እቲ ዘውፀኻሉ ቆልዓ ኣብ መንጎ እዚ ወዲ 18 ወዲ 25 ዓመት ምስ ኮነ ነታ ኣካውንት ብስሙ እያ። ሕጂ ረኣይዎ መን እዩ ቤኔፊሻሪ እዚኣ ኢልናዮ? እቲ ውላድካ። እታ ካስቶዲያል እንድሕር ኮይና እዛረብ ዘለኹ መን እዩ ኦውነር? እቲ ውላድካ እዩ። ንስኻ ኣብዚኣ ገንዘብ ናይዚ ህፃን ኣይትጥቀምን ኢኻ። ናትካ ገንዘብ ኣይኮነን፣ ብስሙ ንዕኡ ኢኻ ከፊትካሉ። So ኣብ መንጎ 18ን 25 እንድሕር ኮይኑ እቲ ኣካውንት ኣውቶማቲካሊ ናብኡ ይኸውን። ሕጂ ረኣዮ። So ወዲ 18 ዓመት ምስ ኮነ ንክንድዚ ዓመት ንስኻ ዘእትኻዮ ገንዘብ ኣብኡ ዘእትኻዮ ገንዘብ ዝዓበየ ንበሎ ዓብዩ ንበሎ በርኪቱ ንበሎ እንድሕር ኣብኡ ቀፂሉ ኮይኑ ሃው እቲ ቆልዓ እንድሕር ካብ መጀመርያ ግሮው እንዳገበርካ እንዳመሃርካ እንዳዕበኻ እንድሕር ዘይትመፅእ ነርካ ምስ ውላድካ፣ you know what, you can lose this money ማለተይሲ ክትከስሮ ትኽእል ኢኻ። Maybe ወዲ 18 ኩልና እቲ ዕድመ ንፈልጦ ኢና። ብኡ ሕሊፍና ኢና ነቦና እንዳረጋሕና ንስድራና እንዳተራጋሕና ከም ዝሓለፍና ኩልና ንፈልጣ ኢና እታ ዕድመ ማለት እዩ። ስለዚ so does ውላድካ ማለት እዩ። So ሕማቕ ማለት ኣይኮነን። It's okay, it's part of nature ናይ ዕድመ እዩ ናይ ኤጅ ማለት እዩ። ስለዚ እዚኣ ሜንታሊቲ እዚኣ ግን ኣብዚኣ ተን ገንዘብ እውን ሜቢ ክስእነን ትኽእልካ ተን ገንዘብ ናይዚ ቆልዓ ማለት እዩ። ንዓኻ ብሕጊ መጣይ ክትሕዘን ኣይትኽእል፣ ክትክልክሎ ኣይትኽእል፣ ወላ ሓንቲ ትገብሮ። ስጋብ 25 ዓመት፣ ስጋብ ዲፐንድ 18 25 ማለት እዩ። ንምንታይ ፈልየ መሲልኩም? እቲ ናይ ስቴት ሪኳየርመንት ኣለዎ። ንኣብነት I don't search ናይ ኮሎራዶ ክንደይ እምበር ነናይ ባዕሉ ስቴትስ ካብዚ ዕድመ እዚኦም ኣዳልት ዝገብሮ ማለት እዩ። እቶም ዝፈልይዎ። ስለዚ ንስኻ ነተን ገንዘብ ሰብ ከጠቀመለን ይኽእል እዩ፣ ከም ድላይ ክገብረን ይኽእል እዩ፣ ዋላ ከውፀን ይኽእል እዩ፣ እቲ ፐናልቲ ክኸፍሎ ይኽእል እዩ፣ ዋላ ኣውፂኡ ክሕሸን ይኽእል እዩ። ኮታስ ናብኡ ንካይበፅሕ ግን ብስነ ስርዓት እንዳምሃርካ፣ ብቲ ብዛዕባ ጥቕሚ ከምቲ መእተዊ ዝበልናዮ ብዛዕባ ገንዘብ እንዳፍለጥካ እንድሕር መፂኻዮ፣ ንሱ ናይ ፊቸር ናቱ፣ ናይ ጭረትኡ፣ ናይ ከልኡ መፃኢ ሃብቱ ምዃኑ እንድሕር እንዳፈለጥካዮ መፂኻ፣ very sweet። ኣይክጋገን ማለት እዩ። Whatever happen፣ ምክንያቱ ወዲ 18 እንድሕር ኮይኑ ቆልዓ ካብ ገዛኻ ክወፅእ ይደሊ እዩ፣ ኮሌጅ ክኸይድ ይደሊ እዩ፣ ኩሉ እቲ ሃንድ ኣብ ኢዱ ዘሎ፣ so ገንዘብ ስራሕ ኣይክብልን እዩ፣ ክጥቀመሉ ይኽእል እዩ እቲ ገንዘብ፣ ግን ኩሉ ሙሉ ስለ ዘሎ፣ so how you can handle, like smart dad ማለት እዩ። ነዚኣ ትትካእ ኣላ፣ ድሓን ድሓር ክመፅእ እየ መወዳእታ፣ maybe በዚኣ ትሓይሽ ንብለላ ኣላ፣ ግን እዚኣ ከም ኣቕርብ ዲፎልት ኣላታ ማለት እዩ። ኦኬ። እዚ ገንዘብ እዚኣ ኸ ካልኣይቲ ሪኳየርመንት ኣለዋ። እቲ ካስቶዲያል ገንዘብ ዝበሃል ለሰይ ንሓደ ሰብ ክሳብ 7,000 ከእቱ ይኽእል እዩ ብዓመት ኢልና፣ ካብኣ ንላዕሊ ከእቱ ይክእል እዩ። ድሕር ንስኻ ናይ ሮዛ ኣረ እንድሕር ንብል ኮይና ኣብኡ ከሎ ክልክማ ናይ ዓበይቲ ኣነን ሰበይተይን 14,000 ጥራሕ ኢና ከነእቱ ንኽእል ኣብ ዓመት። እሱ ኸማን 14,000 ከነእቱ እንድሕር ንኽእል ኮይና ኣብ ዓመት ከማን some requirement ኢንካም ከ ኣለዎ። ምናልባት ዘይክምልከተና ይኽእል፣ እንድሕር ኢንካም ናትካ እውን ሃይ ኮይኑ ዘይክምልከተካ እውን ይኽእል ማለት እዩ። Some requirements። I don't think so ኣብቲ ደረጃ እሱ ዝበፃሕና ኣይመስለኒ፣ ግን ሓፈሻዊ ግን ኣብቲ ስሞል ኣማውንት ኮንሰፕት ኣለዎ ማለት እዩ። ስለዚ እቲ ቆልዓ ለሰይ እንታይ ይመስልኩም? ናብዚ ናይ ጥረትኡ ገንዘብ ከእቱ ከሎ ንስኻ ብዝሃብካዮ ገንዘብ ኣይኮነን ከእቱ። ባዕሉ ከም ዝሰርሕ ገንዘብ ሪኳየርመንት እያ። ባዕሉ ሲ ገንዘብ ከም ዝሰርሕ እዚኣ ካልኣይቲ ዲፎልት ምስኣ ዘላ ማለት እዩ። ኦኬ፣ ባዕሉ ገንዘብ ለሰይ ባዕሉ ዝቆልዓ እዚ ንበሎ ኣብ ዓመት 1,000 ቅርሺ ይስራሕ። እታ 1,000 ትኽእላ ናብ ጥረትኡ ክትከይድ ትኽእል እያ። 40 ዓመት፣ 50 ዓመት፣ 60 ዓመት ኣብኣ ትዓብላ ማለት እዩ። እሞ እታ 1,000 ግን ካበይ ከምፃ ይኽእል እዩ? እታ 1,000 ከዓ ንሱ ኤርን ዝገብራ እያ። እታ ሕጊ ናይ ሮዛ ኣረ ክትኣቱ ዘለዋ እታ ኤርን ዝገብራ ንሱ ሲ ሰሪሑ ዘእትዋ እያ ማለት እዩ። ወዲ 5 ዓመት ክሰርሕ ኣይክእልን እንተልካኒ፣ የስ ክሰርሕ ይኽእል እዩ። ንምንታይ ክሰርሕ ይኽእል እዩ? ለሰይ ቴክኒካሊ ኣብ ቢዝነስ ዘለካ ንበሎ፣ ቢዝነስ ይሃለወካ፣ ንእሽተይ ግሮሰሪ ይሃለወካ፣ ንገለ ይሃለወካ፣ ንስኻ ንወድኻ እቲ ትራሽ እንድሕር ኣፅሪግልካ ኣብቲ ሕጊ እንተእቲኻዮ፣ ወደይ ወዲ 5 ዓመት እዚ የልዕል እዩ፣ like ሪኳየርመንት ኣለዎ፣ ይፀሪ እዩ፣ ክስትሪ የብል እዩ። ወላ ኣብ ሰሙን ንምንታይ ክልተ መዓልቲ ኣይኮነ ኣፅሪ ባኮ ትራሽ፣ ወዲ ትራሽ እንድሕር ግሒፍልካ ኢምፕሎይ ናትካ እዩ፣ ሰራሕተኛ ናትካ። ክልተ ጥቕሚ ኣለካ ኣብዚ ሓወይ፣ ሕጂ ሕዘን። ሓደ እተን ናብኡ ዝኽፈላ ደሞዝ 500 ቅርሺ ንበለን፣ ወላ ወርሒ ንበለን፣ ነዚአን ካብቲ ቢዝነስካ ኤክስፐንስ ወፃኢ ጌርካ ከተውፅአን ኢኻ። ሓደ ጥቕሚ ኣለካ። ካልኣይ ጥቕሚ ኸዓ ነቲ ቆልዓ እንድሕር ናብ ራዛ ኣረ ፕላን ካሊ ኸና ናብ ናይ ጥረትኡ ኸዓ ተእትወን ኣለኻ። ክልተ ጥቕሚ ኣብኡ ኸዓ እቲ ናይ ታክስ ኣድቫንቴጅ ትረክብ ኣለኻ። ምክንያቱ እዚ ቆልዓ እዚ ክሳብ 12,700 ዶላር ዘእቱ ሌጋሊ ታክስ ፋይል ዘግብር የብሉን። ካብኡ ንላዕሊ እንድሕር ኮንካ ጥራሕ ኢኻ እቲ ናይ ታክሲ ስታንዳርድ ዲዳክሽን እንድሕር ኮይኑ ካብኡ ንላዕሊ ጥራሕ ኢኻ ታክሲ ፋይል ትገብር። ስለዚ ክሳብ 12,700፣ am I right? The number right? Okay, something confuse ኮይነ ከይኮን። ክሳብ ኣብኡ ሰሪሑ ከም ዝኣቱ ንስኻ እንድሕር ኣፍሊጥካ ናብ ሮዛ ኣረ፣ ናብቲ ካስቶዲያል ሮዛ ኣረ ኢንቨስት ትገብሮ ኣለኻ ማለት እዩ። እንታይ ደኣ ግን እቲ ሽግር ኣብዚ ክትፈልጦ ዘለካ ታክስ ከዓ ፋይል ዘግብር የብሉን። ምክንያቱ ከባቢ 12,000 ገለን ከውፅእ ኣለዎ። ዋላ ፋይል ተገይሩሲ በቲ ናይ ስታንዳርድ ዲዳክሽን ዝበሃል ኣሎ፣ ብኡ ክጎድል እዩ ማለት እዩ። ስለዚ ኤርን ክገብር ኣሎ። ለሰይ ኣነ ብዚ ኣለኹ ሕጂ ንኣብነት ቪድዮ ይሰርሕ ኣለኹ። ደቀይ ካሜራ ንዓይ ይቀድሑኒ እዮም ክብል ይኽእል እየ። ናቲን። እዛ ዘለኹ ኦፊስ የፅርይዋ እዮም ክብል ይኽእል እየ። ናቲን። ትራክ ድራይቨር ወይ ከዓ ኡበር ድራይቨር ወይ ከዓ ታክሲ ድራይቨር፣ ኦኬ፣ ነታ መኪና የፅርየለ እዮም ደቀይ። ናቲን። ንስኻ በየን ታክሲ ትጥቕሚ ትረኽቦ ጥራሕ እዩ ክትቆፅሮ ትኽእል ኢኻ ነቲ ቆልዓ። ከም ትቆፅሮ ክሌም ትገብሮ። ክሌም ምስ ገበርካ ከም ዝቆፀርካዮ ንሱ ከዓ ቀጥታ እንታይ ይገብር ማለት እዩ? ቀጥታ ኢንቨስት ይፈጥር። ሕጂ ግበርዎ ማለት ኣይኮነን ኣሕዋት፣ ለስ ንመሃሮ። ስፔሻል ቢዝነስ ዘለካ ሰብ እንድሕር ኮንካ፣ ግሮሰሪ፣ ሊከር ስቶር፣ ጋዝ ስቴሽን፣ whatever it is, ኮንቪኒየንስ ስቶር ገለመለ፣ yes, it's good። ምክንያቱ ዲዳክሽን ኣለካ፣ ካብኡ ታክስ ንካይትኸፍለሉ እቲ ገንዘቡ ከተውፅኦ ኢኻ ማለት እዩ። And then another ከዓ ቤነፊት ናይ ካስቶዲያል ሮዝ IRA ከዓ ኣናዘር ቤነፊት ከዓ ናይ ቀረፅ ኣለካ ማለት እዩ ነቲ ቆልዓ። ስለዚ ከምኡ እንዳገበርካ ግረው እንዳዕበኻዮ እንድሕር ፀኒሕካ ነቲ ቆልዓ ትምህሮ ማለት እዩ። ከምኡ ዝበልና ዩቱብ ካሜራታት ከም ዝሕዘልካ፣ ሳዕሪ ከም ዝቆርፀልካ፣ ለሰይ ናይ ገዛኻ ሳዕሪ፣ ስኖው ዝፀርጉ፣ ሳዕሪ ዝቆርፁ፣ yeah, you can just hire ነቲ ውላድካ ማለት እዩ። ብዙሕ ነገር ሲ ምስ ንደቅኻ ዝተኣሰር ስራሕ ሲ ነቲ ዕድሞም ወዲ 5 ዓመት ንበሎ፣ ወዲ 10 ዓመት ንበሎ፣ ወዲ ገለ ንበሎ ምስኡ ዝተኣሰር ነገራት ክትፈጥር ክትክእል ኣለካ ማለት እዩ። ድሓር እንዳጎበዙ ደቂ 11፣ 12 ዓመት እንድሕር ኮይኖም ካብዞም ምንቅስቃስን ይፈትኑ እዮም፣ ምግብታት ኣብ ምብፃሕ ካልእ ካልእ ይፈትኑ እዮም ኣብ ዝኾነ ግሮሰሪ። ግን ኣብቲ ንኣሽቱ ከሎ you can play around this. So ንስኻ እንድሕር ንኣብነት 1000 ቅርሺ ሰሪሑ እዚ ቆልዓ እዚ ንበሎ ኣብ ዓመት፣ እታ 1000 ንሱ ዝሰርሓ ኪፕ ክገብራ ክእል እዩ። ንስኻ 1000 ቅርሺ ኣብ ክንድኡ ኮንካ ኢንቨስት ክትገብር ትኽእል ኢኻ ናብቲ ሮዝ IRA ማለት እዩ። እንድሕር ንሱ 1000 ሰሪሑ ንስኻ 1500 ከተእትወሉ ዶ ንዝብል ሕቶ፣ ኖ። ምክንያቱ ካብታ ንሱ ዝሰርሓ ዝያዳ ከተእቱ ይብልካ። እታ ገንዘብ ንሱ ዝሰርሓ ግን he can use it, he can spend ነቲ ደስ ዝበሎ ንጫምኡ ንክዳኑ ማለት እዩ። ግን ንስኻ ባዕልኻ ማዕራ like compare ናታ spend እቲ ኢንቨስት ክትገብረሉ ትኽእል ኢኻ ኣብ ሮዝ IRA ማለት እዩ። So ሮዝ IRA ኣለው ዝገብረካ ንዓኻ 7000 ኣንዋል ኮንትሪቢሽን ትገብሮ ማለት እዩ። ምክንያቱ እዚ እቲ ቤነፊት ኦፍ ታክስ ክሳብ ዝሃለዎ ካብኡ ንላዕሊ ኣይህቡኻን እዮም። Almost no income limit for the kids. ነቶም ቆልዑ no income limit። እዚኣ ሕዝኑ ጅራ፣ ነቶም ቆልዑ no income limit። For adult ግን ኢንካም ሊሚት ኣለካ። እታ ናምበር ብዙሕ ኣይረኣኽዋን ዘለኹ ናይ ኣዳልት ስለ ዘየዳለኹ እዛ ቪድዮ ማለት እዩ። እዚ ሞር ምስ ታክሲ ምስ ቀረፅ ዝተኣሰር ፕሮግራም ክሳብ ዝኾነ ቁሩብ ኮንሰርን ጌርካ ክስርሖ ደስ ይብለኒ ማለት እዩ። Very important ንክትመሃሮ፣ ግን ኣበይ ጥቅም ንዓኻ ክትሪኦ ኣለካ። ኦኬ፣ ራብዐይቲ እዚኣ Coverdell educational saving account ትበሃል ከ ኣለሃና ማለት እዩ። Very much the same like 529 እያ ኣሕዋት። እዚ ብጣዕሚ ናይ ከማን ከማን the same like 529 ፕላን፣ ዳርጋ ከማ ዓይነት እያ። So ኩሉ ሻዕ እንታይ it helps ገንዘብ ሴቭ ምግባር፣ ገንዘብ ምዕቃብ፣ ገንዘብ ምዕባይ። ንምንታይ? ንኮሌጅ ንትምህርቲ ማለት እዩ። ፍልይቲ ገብራ እዚኣ Coverdell ፍልይቲ ዝገብራ ካብ 529 እዚኣ ንኤሌመንታሪ ዘለዉ ቆልዑ እውን ክትጥቀመሎም ትኽእል ኢኻ። ንሰከንዳሪ ኤዱኬሽን ዘለዉ ቆልዑ እውን ክትጥቀመሎም ትኽእል ኢኻ። ንካልእ ቴክኒካል ስኩል ዘለዉ ቆልዑ እውን ክትጥቀመሎም ትኽእል ኢኻ። እዚ ኣካውንት እዚኣ እንድሕር ትኸፍት ኣሊኻ ካብታ ናይ 529 ፕላን ትበሃል ኣብቶም ኤሌመንታሪ፣ ኣብቶም ንኣሽቱ ዘለዉ ዕድመ ቆልዑ፣ ናይ ኤሌመንታሪ በል ናይ ሃይ ስኩል በል ናቶም እውን ክትጥቀመሎም ትኽእል ኢኻ። እዚኣ ትፈልያ ካብኣ ማለት እዩ። ስለዚ ክሳብ ትሕቲ 18 ዘለዉ ዕድመ ቆልዑ ደቅኻ እዚኣ ከዓ ሴት ክትገብረሎም ትኽእል ኢኻ። እዚኣ ግን እታ ዝበለፀት ብልጫ ካብ 529 ዘለዋ እንታይ እያ? ከምኡ እያ ዝበልና ኣብ ታሕቲ ቀዳማይ ክፍሊ፣ ካልኣይ ክፍሊ፣ ሳልሳይ ክፍሊ፣ ኪንጋርተን ዲ ካልእ ካልእ ዘሎ ቆልዓ እውን እንዳተጠቀምካሉ ትኽእል ኢኻ። እታ 529 ግን ስፔሲፊካሊ ናይ ኮሌጅ እያ ንሳ። እዚኣ ከዓ ፍልይ ትገብራ እንታይ ኣላ ከዓ ካብታ 529፣ እታ 529 ኦልሞስት ዳርጋ ሊሚት ዳርጋ ደሓን እያ፣ ዳርጋ የብላን ሊሚት፣ ኦልሞስት 15 ብዙሕ ሊሚት ኣለካ ማለት እዩ። እዚኣ ግን ሊሚት ኣለዋ፣ ኣብ ዓመት ክሳብ 2000 ዶላር ጥራሕ ከተእቱ ትኽእል ኣብዚኣ። ኣብ ዓመት ክሳብ 2000። ሕጂ እንታይ እንስልኩም እቲ ገንዘብ ተእትዎ ዘለኻ ኣብኡ ኣብ ዓመት ክሳብ ክንድዚ፣ ምክንያቱ እቲ ገንዘብ ግሮው ይገብር፣ ይዓቢ እዩ በቲ ኢንቨስትመንት። እንድሕር ዓብዩ እቲ ሞር እቲ ቀረፅ እዩ፣ ነቲ ቀረፅኻ ሴቭ ትገብር ዘለኻ። እዚ በቃ ብዛዕባ እዚ ቀረፂ ኣዝዩ ኣዝዩ ማዕረ ክንደይ ከም ዝሃስየና ኣብ ህይወትና ትፈልጦም። ምክንያቱ ኣስቤዛ ኺዱ እሞ ኣስቤዛ ምስ ከደት ሰበይትኹም ናይ 400 ናይ 500 ረኣዩ። Check that invoice ኣሕዋተይ። እታ ኢንቮይስ ትመፅእ ኣብኡ ዘላ ናይ 500 እንድሕር ስፐንድ ገይራ መፅያ ሰበይትኻ ሲ ኦልሞስት ካብ 8 ክሳብ 9% ወይ ካብ 8 ክሳብ 10% ናይ ቀረፅ ትኸፍል ኣብኡ ማለት እዩ። እቲ ማዕረ ክንደይ እቲ ገንዘብካ ጋቨርመንት ከም ዝጥቀመሉ፣ ማዕረ ክንደይ እቲ ገንዘብካ ሲ ከም ትኸፍል ክትፈልጥ ትኽእል ኣለካ ማለት እዩ። ስለዚ ቴክኒካሊ ንዕኡ ሴቭ ንምግባር እዩ፣ ነዚ ዓይነታት ገንዘባት ነዚ ኣውሕስ ንምግባር እዩ። ንስኻሲ ሰሪሕካ ቅርሺ እትየ እንድሕር ኢልካ ንኣብነት ነታ ቅርሺ ንኸተእትዋሲ ክንደይ ክሰርሕ ኣለካ መስልኩም? ብውሑድ ቅርሽን 25 ክሰርሕ ኣለካ። ነታ ቅርሺ ናተይ ገንዘበይ እንድሕር ክብላ ኮይነሲ ዳርጋ ቅርሽን ሕርካምን ክሰርሕ ኣለኒ። እታ ሕርካም ናይ ኣንክል ሳም እያ። This is how technically works። እንድሕር ንስኻ ታክስ ብራኬት almost 20 25 ኮንካ ማለት እዩ። ኖ፣ ኣነ 50 ቅርሺ እንደ ዝኽፈል ብለካ ሓደ ሰዓት። ኦኬ፣ የስ፣ 50 ቅርሺ ትኽፈል። How about your net ናትካ? Maybe like 40 ቅርሺ፣ 37 ቅርሺ፣ something like that። 10 ገለ ቅርሺ it's going to Uncle Sam። ኣሰላ big damage ማለት እዩ። ስለዚ ነዚ እቲ ቀንዲ ፐርፐዝ ማለት እዩ። As an accountant, yes፣ እሱ እዩ ማለት እዩ። እዚ ብዙሕ ኣርእስቲ እዚ ክንትንከፎ ኢና። እሱ ብጣዕሚ ነዚ በዚ ዝመፅእ ጥቕሚ ሌጋሊ ብሕጋዊ ኣሰራርሓ ኣሕዋተይ ብቁኑዕ ኣገባብ፣ ምክንያቱ ምስ IRS ምበኣስ ማለት ምስ IRS ነገራት ምፍጣር ማለት ኣብ ኣሜሪካ ክትነብር ኣይትኽእል፣ the whole world ክትእሰር ትኽእል፣ ጀል ክትኣቱ ትኽእል፣ ላይፍ ክትፍረድ ትኽእል፣ ኮታስ ብዙሕ ነገር ከጋጥመካ ይኽእል እዩ ማለት እዩ። Just no play around። ሕጋዊ ግን ንስኻ እቲ ክትገብሮ ዝግባኣካ very gentle ዝኾነ ኣጠቃቅማ ክትጥቀመሉ ዘለካ ክትጥቀም ኣለካ ማለት እዩ። So let's back to our lectures ማለት። So እዚኣ covered deal educational saving account ትበሃል። ክሳብ 2000 ኢኻ ኣብ ዓመት ጥራይ ሴቭ ክትገብር ትኽእል። ነዚኣ ግን እንታይ ኢና ኢልና ንኤሌመንታሪ ዘለዉ ተምሃሮ፣ ናብ ታሕቲ ዘለዉ፣ ንሃይ ስኩል ዘለዉ፣ ንኩሎም ክትጥቀመሎም ትኽእል ኢና። እዚኣ ግን ወለድ ንስኻ ኣብዚ ሰዓት እዚ እቶት ናትካ እቶትካ ክሳብ 190,000 ኢንካም ዘለካ ክትኮን ኣለካ፣ ናይ ሰብኣይን ሰበይትን ማለት እዩ። ክሳብ ኣብኡ እንተኾንካ ኢኻ እዚ 2000 ተእቱ እምበር ካብ 190,000 ንላዕሊ እንድሕር ኮይኑ ኣታዊኻ እቲ ብሬክዳውን እንዳገበረ እዩ ዝኸይድ ማለት እዩ። እንድሕር ኣታዊ ናይ ክልተኻ ናይ ሰብኣይን ሰበይትን 220,000 እንድሕር ኮይኑ ግን ክሳብ ኣብዚ እንድሕር ኮይኑ ካብ 190 ክሳብ 200 እንድሕር ኮይኑ እንዳተቆራረፀ እንዳተቆራረፀ instead of 2000 ሲ maybe 1500 ክኸውን ይኽእል እቲ ዝግባኣካ ዝፍቀደካ ንዓኻ። 220,000 እንድሕር በፂሓ ገንዘብካ ግን no, zero ከተእቱ ኣይትኽእልን ኢኻ፣ ንደቅኻ ሴቭ ክትገብር ኣይትኽእልን ኢኻ my friend። እታዊኻ እንድሕር ላዕሊ ኮይኑ yes, you have to pay that Uncle Sam። ነቲ ሴቭ ክንገብሮ ንኽእል ዘለና ገንዘብ ሴቭ ክንገብሮ ንኽእል ኢና ማለት እዩ። ጆይንት ኢንካም እየ ዝዛረብ ዘለኹ እዚ ናይ ሰብኣይን ሰበይትን። ብዛዕባ ሲንግል ኣይኮንኩን ዝዛረብ። ሲንግል ንስኻ ሲንግል ፋሚሊ እንድሕር ኮንካ household maybe I think 110,000 something like that። Maybe ጌጋ ቁፅሪ ከይህበኩም ኣፕዴት የብለይን ሕጂ፣ ግን 110,000 ይመስለኒ ነይሩ። So እዚ እቲ ቀንዲ ጥቕሙ ማለት እዩ። So እዚኣ ፅፍፍ ከነብላ ዳርጋ ከም 529 ፕላን እያ። እንታይ እያ ናይዚኣ ፍልይ ተብላ ካብ 529 ፕላን ግን ንኤሌመንታርን ንሰከንዳርን ንኾነ ናይ ትሬድ ናይ ካልእ ቴክኒካል ክትጥቀመሎም ትኽእል ኢኻ። እዚኣ ከዓ ካብ 529 ፍልይ ዘብላ ከዓ ክሳብ 2000 ሊሚት ጥራሕ ኢኻ ከተእቱ ትኽእል። እዚኣ ከዓ ካብኣ ፍልይ ተብላ ከዓ እንታይ ደኣ ኣታዊ ናይቶም ስድራ ቤትካ ከዓ ሊሚት ክኸውን ኣለዎ ማለት ውሑድ ኣታዊ ክኸውን ኣለዎ። ትሕቲ 190,000 ንታሕቲ ክኸውን ኣለዎ ማለት እዩ። ካብ 190,000 ክሳብ 200,000 እንድሕር ኮይኑ ግን ብሬክ እንዳገበረ ይኸይድ ይቆራርፅ ማለት እዩ። ልዕሊ 220,000 እንድሕር ኣታዊ ኣለካ ግን ኣይምልከተካን እዚ ጉዳይ። ስተይ ኩን ኢድካ ሓፍ ናብ 529 ተመለስ ማለት እዩ። ኦኬ፣ ራይት፣ ኦልራይት። ፍልይ ዝበለት እዚኣ ከዓ ሓምሸይቲ UGMA and then UTMA ኣካውንት ዝበሃሉ። እዚ ኖርማል ኣብ በዓል I think so M1 ፋይናንስ ካልእ ካልእን ክትረኽቦ ትኽእላ። እዚ Uniform Gift to Minors Act ዝበሃል ኣሎ እዚ። ኦኬ፣ Uniform Gift to Minors Act ሓደ ናይዚኣ UGMA ማለት እያ ትርጉማ። እንተ ሓንቲ ከዓ Uniform Transfer to Minors Act ከዓ UTMA whatever ከም ዝረኣይዎን ከም ዝብለኩም ማለት እዩ። እዚኣ ከምተን ካልእ ዝበልናየን 529 በል ዋላ covered በል ዋላ custodial Roth IRA ዝበል ሰለስቲአን ዝረኣናየን ከምአን ታክስ ቤነፊት የብላን። እዚኣ ሕጂ ረኣይዋ። እቲ ገንዘብ ኣብዚኣ ኢንቨስት እንድሕር ጌርካዮ ምስ ዓበየ ክትጥቀመሉ ከተውፅኦ ከለካ እዚ ገንዘብ እዚ ቀረፅ ትኸፍሎ ኣለካ። እንታይ ደኣ ካብ ብሮከጅ ኣካውንት ካብ ካልእ ኣካውንት ደኣ እንታይ ይፈልያ ንዝብል ሕቶ ካብቲ ኖርማል ንሕና ኢንቨስት ንገብሮ ሲ ካብኡ እንታይ ይፈልያ ቆልዑ ደኣ እንታይ ጥቕሚ ኣለዎም ንዝብል ሕቶ ኣብዚኣ ንእሽተይ ክንመፃ ኢና። ካልእ ግን ኖርማል ታክስ ቤነፊት የብላን እዛ ኣካውንት እዚኣ፣ ናይ ቀረፅ ጥቕሚ የብላን። So they can lower financial እዚኣ ከዓ እንታይ ኣለታ ጉድኣት ክትህልዋ ትኽእል እያ። ብስም ቆልዑኻ ጌርካ ምክንያቱ ካስተዲያል ኣካውንትኻ ውላድካ ጌርካ እዚ ኣካውንት እዚኣ እንድሕር ከፊትካሎም ትኸይድ ኮንካ ምናልባት ፅባሕ ንግሆ ደቅኻ እንድሕር ፋይናንሻል ኤድ ዝሓቱ ኮይኖም ፋይናንሻል ኤድ ነቲ ቤት ትምህርቲ ዝኽፈለሎም ቤት ትምህርቲ ኮይኑ እዚኣ እውን ንእሽተይ ሎወር ክትገብረሎም ትኽእል እያ ገንዘብ ብስሞም ይረአ እንተልዩ። ምክንያቱ ብናቶም ሶሻል ሴኩሪቲ ብስሞም ጌርካ ከተእትዎ ዘለካ። ስለዚ ደስ በለ እዚኣ ደኣ ንምንታይ ኢኻ መጀመርያ ንምንታይ ኣምፅያ ክትመሃር ስለ ዘለዋ ፓርት ኦፍ ናት ስለ ዝኾነት ይምህር ኣለኹ። ካብዚአን ኩለን ሜይቢ ኣብዚኣ ዝጥቀም ሰብ ክህሉ ይኽእል። Think about 529 is the best ካብዚኣ ሕራይ ኢና ንብል ዘለና። ግን እቲ the main difference ኣብ መንጎ ክልቲአን UGMA and UTMA ከዓ እንታይ ይመስልኩም? እቲ account can hold variety of assets ማለት እዚ ኣካውንት እዚኣ maybe ETF and then individual stock ካልእ ካልእ ዘይብላ ክትኸውን ትኽእል እያ። እቲ ሓንቲ ከዓ ዘለዋ ክትከውን ትኽእል እያ። ኣብ መወዳእታ ክንሪኦ ኢና ድሓን። እቲ እንታይ ደኣ እቲ ተሓዘን እቲ ዝህበካ ሊሚት ጥራሕ ፍልልዩ ማለት እዩ። But almost the same እየን ክልቲአን። So እቲ ተፈላለየ ዓይነት ግን እዚ ኩሉ ዓይነት ብዛዕባ like mutual fund፣ ETF፣ single stock፣ bonds ገለ ኣሰት ክትበካ ትኽእል እያ። እቲኣ ግን ኩሉ ዘይክትበካ ትኽእል እያ። ኦኬ፣ እቲ ዝበለፀ one of the best feature ናይዚኦም ግን flexible ምዃኑ ራእዩ። ሕጂ they don't have to use for a specific purpose። ነቲ ኤዱኬሽን እታ ጥቕሚ ራእየ ካብተን ካልእ ዝበልናየን ሰለስተ ኣካውንት ናይ ቤት ትምህርቲ ንቤት ትምህርቲ ዝተኣሰራ ኢና ኢልናየን። ናብዚኣ ተዕብየን ገንዘብ ብስም ወድኻ ኮይነን ዝመፃ ዝዓብያ ገንዘብ ከምታ ኣብቲአን ሰለስተ ዝረኣናየን ከምአን እታ ፍልልየን ራእየ ከምአን ኣይኮነትን። ንሓደ ፐርፐስ ነዚ ጉዳይ እዚ ጥራይ እየን ዝኾነ ኣይኮነን። ናብ ደስ ዝበለካ ዘን ገንዘብ እዚአን በዚኣ ዝዓብያ ክትኮን ትኽእል እያ። So እታ ፍልልያ እዚኣ። ኣነስ ገንዘበይ ክዓቢ ይደሊ ዶ? ኣብዚ ክዕብዮ እየ። ኦኬ፣ ገንዘበይ ኣብዚ ብስም ወደይ ገይረ ማለት እዩ። ብስም ደቀይ ገይረስ ኣብዚ ገንዘበይ ክዓቢ እዩ። ምክንያቱ ፅባሕ ንግሆ ክጥቀም ከሎ እንድሕር ለሰይ ንስኻ ኣታዊኻ ሃይ እንድሕር ኮይኑ ትጠቕሞ፣ like ባዕለይ ኣትገብረላ ንስኻ እንድሕር ኣታዊኻ ሃይ ኮይኑ ንስኻ ካብኡ ገንዘብ ከተውፅእ ከለኻ ሃይ ቀረፅ ክትከፍል ኢኻ። ምናልባት ኮይኑ እውን ወድኻ ብስም ወድኻ ስለ ዝኾነ ኣብዚኣ እንድሕር ዓብየን ግን ቀረፁ ምክንያቱ ብዙሕ ኣታዊ እንድሕር ዘይብሉ ቀረፁ ውሕድ ክኸፍል ይኽእል እዩ ማለት እዩ። እቲ ናቱ ብራኬት ትበሃል ማለት እዩ። ስለዚ see the difference ኣብዚ ትፍልልይ ማለት ሓደ ምክንያቱ ከምተን ካልእ ሰለስተ ሜላታት ሰለስተ ዝረኣናየን እዚ ኣካውንት እዚኣ ጥቕሚ ናይ ታክሲ የብላን ኢና ኣለና፣ ናይ ቀረፅ የብላን። ኣብዚኣ ኣካውንት እዚኣ ኣብ ደስ ዝበለካ ግዜ ኣብ ደስ ዝበለካ ዓመት መዓስ ኣብ ከመይ ናበይ ተውዕሎ ክትጥቀመሉን ከተውፅኦን ትኽእል ኢኻ። ወድኻ ማለት እዩ፣ ንስኻ ከዓ ኣይኮንካን። ሕዘኒ ብስም ወድኻ ንወድኻ ዝትኸፈት ኣካውንት እዩ። ግን ኤኒ ገንዘብ ካብዛ ዘውፃእ ውላድካ ቀረፅ እንዳኸፈለ እዩ ክጥቀም ዝኽእል። ከምቲ ካልእ ኖርማል ስታክ እንድሕር ሸጥናዮ ቀረፅ ክንከፍል ኣለና ማለት ልክዕ ከምኡ። So እንታይ ኢኻ ትገብረሉ ዘለኻ እዚኣ ንወድኻ ሲ ብስሙ ተውፃሉ ኣለኻ። ብሕፅር ዝበለት ንወድኻ ብስሙ ተውፃሉ ኣለኻ። እዚ ኣካውንት እዚ ንስኻ ኢኻ ዋሕስ እምበር ናትካ ኣካውንት ኣይኮነን። ነዚ ኣካውንት እዚ ወድኻ ካበይ ኣምፅዎ ገንዘብካ እዳዝማረ ንስኻ ባዕልኻ ኢኻ ኢንቨስት ትገብሮ ዘለኻ። ሽግር ዝበሃል የብሉ። ከምቲ ካልእ ሪኳየርመንት የብሉን። ከምቲ ሮዝ IRA ዝበልናዮ ማለት እዩ። So እዚ ኣካውንት እዚኣ ናይ ወድኻ እያ፣ ብስም ወድኻ እያ፣ ብኡ ትዓቢ፣ ብኡ ትኸይድ፣ ንኤዱኬሽን ንዝኾነ ስፔሲፊካሊ ናብ ሪታየርመንት ኣይኮነትን። ንደስ ዝበሎ ይውዕላ። ቀረፅ ጥራሕ እዩ ዝኸፍለላ እዚኣ። ወድኻ ከም ወይ ዝበልና እቲ ወዲ 18 ዓመት ምስ ኮነ ከዓ ከምተን ካልእ ኣካውንት ኮምፕሊትሊ ኣብ ትሕቲ ቁፅፅር እያ። You have nothing to do with this። ንስኻ ቅድሚ 18 ምስ ኮነ ኣነ ክጥቀመሉ ኢልካ no way, you don't have any access። ከተውፅእ ትኽእል ኢኻ፣ ግን ብስም ወድኻ ወይ ከዓ ናይ ወድኻ ምዃኑ ጥራሕ ኣክት ክትገብር ትኽእል። ንዓ ኢልካ ንስኻ ክትጥቀመሉ ኢልካ ኦልሬዲ እቲ ገንዘብ ሲ ንዕኡ ንስኻ ባዕልኻ ሰሪሕካ ተወለስ you just giving your son 100 ቅርሺ መላ ወርሒ ናብዚኣ ማለት። ካልእ ክልተ ነገር ኣለዋ ጥቕሚ ማለት እዩ ኣብዚኣ keep in mind ማለት እዩ። Let's say first ትንዕንዶ ንዓባይ እንታይ ኮይና ወደ እዚኣ ሲ here we go። First ኣብኡ ኮንትሪቢዩትድ ዝገበርካዮ ገንዘብ ኢለ እያ ዓንተቦ ድሓን ኣብኡ ዘእትኻዮ ገንዘብ you cannot turn back, never ever. It's not yours, it's your child። ካልኣይቲ እቲ ቆልዓ ኣዳልት ምስ ኮነ they can get full control of the account. That's all. That's ንስኻ እዚአን ጥራሕ። So the money ናብኡ ዝኣተወ it's not yours፣ ናትካ ኣይኮነን anymore። ምክንያቱ ንስኻ ካስቶዲያል ናቱ ኮንካ ኢኻ ኣቲኻ ናብኡ ማለት ናትካ ኣይኮነን፣ ናትካ ገንዘብ ኣይኮነን። ሓንሳብ እቲ ቆልዓኻ ቻይልድ ናትካ ሌጋል ኣዳልት ምስ ኮነ it's either to use the choice ናብ ደስ ዝበሎ ጠቕሚ ጥራሕ ክጥቀመሉ ትኽእል። So እዚ ብሓፂር ወዲ 18 ምኾነ ንሱ ሃንድል ገብሮ ማለት እዩ። So like እንታይ እያ ካብቲአን ዝፈልያ እዚኣ ደግማ? መጀመርያ እዚኣ ናብዚ ጥራሕ ኢኻ ተውዕሎ። ከምተን ካልእ ናይ ጥሮታ ርኢና፣ Roth IRA ርኢና፣ ናይ ኤዱኬሽን 529 and covered deal ርኢና፣ ናይ ኤዱኬሽን ጥራይ ተውዕሎ ርኢና። እዚኣ ግን ናብ ደስ ዝበለካ ተውዕሎ። ስለዚ እቲ ናብ ደስ ዘብለካ ተውዕሎ ከዓ ከምአን ታክስ ቤነፊት የብልናን። እስና ቤነፊሻል ይኮንካ ናብዚ እቲ ገንዘብካ ሲ ዓብይ ሲ ብዙሕ ጠቕሚ የብልካ ማለት እዩ። እንታይ ደኣ ሓንቲ ጥቕሚ ናይዚኣስ እቲ ብስም ውላድካ ኣካውንት ከፊትካሉ ብኡ ይዓቢ ምህላው። So ካብ ከምኡ ምግባር ደኣ እሞ ባይ ብስምካ ስእልካ ብሮከጅ ኣካውንት ጌርካ ብስምካ ኣዕቢኻ ዘየመወዳእታ ናብ ደቅኻ እንዲ ክትብለኒ ትኽእል ኢኻ። ዋን ቲንግ ኣብዚ ኣላ ምስ ክትፈልጥዋ ዝግባእኩም፣ ምክንያቱ ብስም ውላድካ እንዳዓበየ እንድሕር ዓብዩ ሓደ ንወላድካ ማዕረ ክንደይ ሓላፍነት ሪስፖንሲቢሊቲ ይኸይድ ምህላው ኣካውንት ከም ዘለዎ ትምህሮ ኣለኻ። ኤኒ ፔኒ እንድሕር ረኺቡ ናብኣ ጥራሕ ስረው ክገብር ምዃኑ ትምህሮ፣ ደይ ኤኒ ናይት ንዓ ትምህሮ ኣለኻ። መጀመርያ ናቱ እያ፣ ናይ ዋንነቱ እያ። ክልተ ዝኾነ ኤኒ ፔኒ ካብኡ ምሻጥ ምልዋጥ እንድሕር ኣማፂኡ ግን ኢንስተድ ኦፍ ንስኻ ሃይ ግሮዝ ኢንካም እንተሊካ ብኡ ክጥቀም ከሎ ንሱ ሎወር ኢንካም ትሕት ዝበለ ኢንካም እንድሕር ኮይኑ እቲ ትኸፍሎ ቀረፅ ንመንግስቲ ትሕት ክብለልካ ይኽእል እዩ። ኢንካሙ እንተ ዓብዩ፣ ኢንካም እንተ ዓብዩ ካብኡ ካልእ ሕቶ እዩ ማለት እዩ። ግን ኪንኡ ግን ኣብኡ ቁሩብ ግሮው ይገብር ማለት እዩ ገንዘብ። እታ ቀንዲ ግን ዩፑሽ ነቲ ቆልዓ ኣካውንት ከፊትካ ኣለኻ። So like ከም በዓል ወረን ባፈት ንህለኩም ቢሊዮነራት ኮይኖም ዘለዉ ወዲ 11 ዓመት ምስ ኮነ ድዩ ዋላ ያ ከምኡ ምስ ኮነ ቢሊዮነራት ኮይኖም ዘለዉ ማለት እዩ። Like only in stocks ካልእ እውን ኣይኮነን ኣሕዋት። So you can push him ማለት እዩ። እዚ ከዓ ቫራይቲ ኦፍ ስታክስ ኣብ ደስ ዝበለካ ስታክ ክትኣቱ ትኽእላ። So እዚኣ እንተፀሊእካ ብስሙ እያ። ካብ ብስሙ ኢለ ኣነ ዘትሕዞ ወዲ 18 ምስ ኮነ እውን who knows እቲ ቆልዓ ዲስፕሊን ዘለዎ ድዩ ክኸውን ዋላስ ከም I don't know ከም ኣተዓባብያ ኣይብሎን እዚ ከም ኣምላኽ ዝሃበካ እንታይ ዓይነት ዲስፕሊን ክሕዝ እዩ ንዓኻ ነቲ ጉዳይ ኣምላኽ ዝሃበካ ይምልከት። ኣብ ትሕቲ ኣምላኽ ፃዕሪ ናትካ ወላዲ ከዓ ክህሉ ኣለዎ። ሽዑ ዘጠራጥረካ ዘፍርሃካ እንድሕር ኮይኑ ግን what you can do፣ most family እዚኦም ጥቀሙ ብሮከጅ ኣካውንት። ብስም ቆልዖም ኣይከፍቱን እዮም። ግን እቲ ግሮው ዝገብር ገንዘብ እንታይ ገብሩ? Let's say ናይ ባዕሎም ኢንቨስትመንት እንድሕር M1 ፋይናንስ ዝጥቀሙ ኮይኖም ፌዳሊቲ ንደቆም ዝኾን ገንዘብ ኣብኡ ሴቭ ክገብሩ ይኽእሉ። ኣብኡ ዝዓቢ ንደቆም ዝኾን ደቆም ኣይነግርዎምን፣ ናትካ ይኣብልዎምን። ኢንስተድ ኦፍ ሓደ ዕላል ሲ ይብለኒ፣ ደቁ ሰለስተ ቆልዑ ኣለዉ። እወ ኩሉ ሻዕ 100 ቅርሺ 100 ቅርሺ ን300 ኣብ ወርሒ ማለት እዩ ሴቭ ገብረሎም ንደቆም ኣብ ወርሒ ንትምህርቶም ብለኒ። ኣብ ምንታይ? ኣብ ባንክ። በቃ ኢለ እወ no, he need to learn this guys። ኣብ ባንክ ዘይኮነ ሴቭ ገብረሎም ዘሎ ሲ እዚ ኩሉ ንብሎ ፀናሕና ማለት እዩ። ኢዘር ካብዚ ክመርፅ ኣለዎ ማለት ነው ንብሎ። ኣብ ባንክ ሴቭ ብኢንፍሌሽን ዝብላዕ ብዝቕባበ ዝኸይድ ገንዘብ ንደቅና ንትምህርቶም ንካልኦም እንዳበልና ሴቭ ንገብሮ። ስለዚ ሰብዚ ንስኻ ናይ ባዕልኻ ኣካውንት ክህልወካ ክእል እዩ። ናትካ ናይ ሰበይትኻ እንዲ ዋላ ገለ ናይ ባዕልኻ M1 ፋይናንስ ክህሉ ይኽእል፣ ዋላ ዌብል ክህሉ ይኽእል፣ ዋላ ሮቢንሁድ ክህሉ ይኽእል፣ whatever ክንዲ ዝበረፅካ። ናይ ደቀይ ትብሎ ሓንቲ ኣካውንት ፈሪድካ ግን ፌዳሊቲ ግን ንስኻ እንተወሓደ ሕዝኒ ወላ 50 ቅርሺ ኣብ ወርሒ እንዳእተኻ እንድሕር ኣእቲኻ ኣብኣታ ገንዘብሳ መወዳእታ ናይዚ ቪድዮ ከሪአኩም ካልእ ፒክ እንታይ ክትገብር ትኽእል ኢና ቆልዑ ክንመፅእ ኢና። መወዳእታ ናይዚ ቪድዮ ክትግረሙ ኢኹም። 50 ቅርሺ ኣብ ወርሒ እንድሕር ኣእቲኻ ንስኻ ሲ እቲ ህፃን ቆልዓኻ ሲ ድሕሪ ኣደ ኤንድ ተረኪብካ እያ ሚሊዮን ኤንድ ሚሊዮነርስ ይኸውን። I'm talking ብዛዕባ 50 ቅርሺ 100 ቅርሺ የዛረብ ዘለኹ፣ ካልእ እውን ኣይተዛረብኩን። ስለዚ ሲምፕል ብሮከጅ ኣካውንት ክፈት። እዚ ኩሉ ተፀሊእካዮ ማለት እዩ። እዚ ኮምፕሊኬትድ ንዓኻ እንተኮይኑ ቨሪ ኢዚ እዩ። ግን ምስቶም ኣብቲ ክላስ ንምህሮ ትመሃሩ እዚ ከነልዕሎ ንኽእል ኢና። ብሕቶታት ሓቂምና ካብዚኦም ክንሕግዘኩም ንኽእል ኢና። ኣካውንት ኣበይ ትኸፍትዎም ከነርእየኩም ንኽእል ኢና። ኣሕዋት ምስቶም ክላስ እዩ ዘለኹ፣ እቶም ክላስ ምሳና ተመዝጊብኩም ዘለኹም ከፊትና ነርና ንክልተ መዓልቲ፣ እቲ ቁፅሪ መሊኡ ኣሎ። So I don't know ምናልባት እዚኣ ተሰሚዕኩማ ሕጂ ተሰይድኩምለይ ኣብዛ ቁሩብ ሰዓታት ክንሕውሰኩም ንኽእል ኢና። ስታክ፣ ሪል ስቴት፣ ብዛዕባ ስታክ፣ ሪል ስቴት፣ ባጀትን ሞስት ኢምፖርታንት ከዓ ብዛዕባ ቢዝነስ ምጅማር። እዚ ኢና ንምህር ዘለና ኣብቲ ናህና ፕሮግራም ን4 ወርሒ ዝኸይድ። So እዚ እንድሕር ኣምፂኹሞ እቶም ኣብኡ ዘለኹም we can help you፣ ክንከፍተልኩም ክንሕግዘኩም ንኽእል ኢና። ፀገም ዝበሃል የብሉን። ስለዚ ያ Many parents እዚ ይጥቀሙ እዮም። Brokerage account ይኸፍሉ፣ then their own names ይጥቀሙ፣ then invest for their children ን future ንመጻኢኦም ማለት እዩ። ኣብኡ የዕብዩ፣ ኣብኡ ይኸይድ ማለት። ድሕሪ ምስ ዓበዩ ደቆም ክንዲ ሰብ ምስ ኮኑ ደስ ይጥቀሙሎም። So this is, it's a major benefit ማለት እዩ። ብጣዕሚ እዚ ብዙሕ ሰብ ጥቀመሉ እዩ። እንታይ እዩ? You can maintain እቲ ኣካውንት ባዕልኻ ኢኻ ሜንቴን ትገብሮ። ውላድካ ዋላ ብስም ውላድ ንውላድካ ደኣ ይኹን እምበር ስሙ የሎን፣ ሶሻል ሴኩሪቲ የሎን፣ ባዕልኻ ኢኻ ሜንቴን ትገብሮ ማለት እዩ። ምናልባት ገለ ነገር ተጋጢምካ ከዓ yeah, you can use the money, whatever፣ ባዕልኻ ካብቲ ናብትን ከተብሎ ትኽእል ኢኻ። So ክሳብ ክንዲ ሰብ ወይ ከዓ ኣጉባዝ ዝኾኑ ደቅኻ ማለት እዩ። So ምክንያቱ you don't have to worry፣ ወሪ ዝበሃል የብልካን፣ ሽግር የብልካን። እቲ ወዲ 18 ምስ ኮኑ ናብኦም ክኸይዱ ገለገለ የብልካ። ኩሉ ኮታ ሪስፖንሲቢሊቲ ሓላፍነት ይኾኑ ድዮም ብኩልና ዝሕለፍናዮ ክሳብ ንፈልጦ ማለት እዩ። So brokerage account ምጥቃም ማለት no limit to what you can use the money፣ ሊሚት ከዓ የብሉን ማለት እዩ። ክንደይ የእቱ ክንደይ ያውፅእ ኩሉ ምስ ታክሲ ምስ ገለመለ ቤነፊታት የብልካን ኣብዚ። So instead of Roth IRA ምጥቃም ወይ ከዓ 529 ምጥቃም ወይ ከዓ እዚ covered deal ምጥቃም፣ እቲ ናይ ኤዱኬሽናል ሲስተም ዝኸይድ ምስቲ ታክስን ካልእ ቤነፊታትን ንሱ ቁሩብ እንድሕር ክብድብድ ይብለካ ኮይኑ just simple brokerage account። እንታይ ትፈልያ ካብዚኣ ግን? እዚኣ እንታይ UGMA and then UTMA። እዚኣ ወዲ 18 ዓመት ዝኾነት ፈቲኻ ፀሊእካ ናብ ኢዱ ኢኻ ከተረክባ። So እዚኣ ፋይናንሻል ኣድቫይስ ትወስድላ ኣይደልን ከም ደስ በለ እዚኣ ክትወስዳ ኣነ ኣይደልን ማለት እዩ። ምክንያቱ እንታይ ይኸውን፣ what happen, what happen is happen። ምክንያቱ you playing with your money። ግን ወደይ ስነ ስርዓት ኣለዎ ክኸይድ እዩ ድሓን ፀገም ኣለን ሕጂ እውን ከእትወላ እዩ መተባብዒ ኮነ ኢኻ እዚኣ ክትወስዳ ትኽእል ኢኻ። ንናይ ባዕልኻ ማለት እዩ፣ ንባዕልኻ ምርጫ። So ብሕፅር ዝበለ እዚአን ኣብዚ ክንፈላልየን እንድሕር ኮይና ኮንትሪቢሽን ሊሚት ማለት ኣብዚኣ ላዕለወይቲ ሊሚት ክሳብ ክንደይ ክትእቱ ትኽእል ኣብዚኣ ሊሚት ኣለካ። እዚኣ ኻ ዝምልከቶ እቲ ሪኳየርመንት ኤሊጂቢሊቲ ንዓኻሲ እንታይ እንታይ ኣለካ ናብዚ እዚ ዓይነት ኢንቨስትመንት ክትገብር። ኣብዚኣ ኻ ኦፕሽንስ፣ ኢንቨስትመንት ኦፕሽንስ ማለት እዩ። ማለት ኣበይ ኣበይ ከተዋፍሮ ትኽእል። እዚኣ ራብዐይቲ ከዓ ዊዝድሮውስ ማለት ዊዝድሮውስ ከተውፅኦ ከለካ እንታይ ዓይነት ጥቕምታት ትረክብ ማለት እዩ። ከምኡ ዝበልና እቲ ካስተዲያል Roth IRA ክሳብ 7000 ዶላር ጥራሕ ከተእቱ ትኽእል ኣብ ዓመት ማለት እዩ። ግን እዚ ከዓ እቲ ቆልዓ ክሳብ 7000 ዶላር ኤርን እንተገይሩ ጥራሕ እምበር 3000 እንድሕር ሰሪሑ 7000 ከተእቱ ትኽእል፣ 3000 ጥራሕ ከተእቱ ማለት እዩ። So ናቱ ኤሊጂቢሊቲ ነዚኣ ክበቕዓ፣ ነዚ ኣካውንት እዚኣ ክበቕዓ እንድሕር ኮይኑ እቲ ቆልዓ ኢንካም ክህልዎ ኣለዎ፣ ኣታዊ ክህልዎ ኣለዎ ኢልና። ኣበይ ኢንቨስት ክትገብሮ ትኽእል? ኢንቨስትመንት ኦፕሽን any, damn it, you can buy whatever you want ማለት እዩ። Good። ከተውፅኣ ከለኻ እዚኣ can be withdrawal ከተውፅኣ ትኽእል ኢኻ ኤኒታይም፣ ግን ናቱ ፔናልቲ ክህልዎ እዩ። ግን ንስኻ ዊዝድሮው ናይዚኣ ክትገብራ ከለኻ ካብ ወዲ 59 ዓመት ምፍርዓን ክሳብ ኣንድሕር ኮፍ ኣቢልካ ተመራፂ እያ። 529 ፕላን ትበሃል ከዓ ኣላ። እዚ ካብ ስቴት ናብ ስቴት ይፈላለ እዩ። ምክንያቱ ኣን ኣቨሬጅ ክሳብ 15,000 ኣብ ዓመት ከተእቱ ትኽእል ኢኻ ኣብ ገሊኡ ስቴታት፣ ገሊኡ እውን ይፈላለ እዩ። እዚ ካብ ስቴት ናብ ስቴት ቫሪቲ ማለት ብስቴት ብስቴት ይፈላለ እዩ። ኣብ ስቴትኩም ሪኳየርመንት ትገብረኩም ማለት እዩ። ነዚኣ ንክትጅምራ ግን ሪኳየርመንት ኣለካ ድዩ? ኣታዊ ክህልዎ ኣለዎ ድዩ? ክሰርሕ ኣለዎ ድዩ? ንጠጣ ኖ የብሉን። So ኣበይና ኢንቨስት ክትገብራ ትኽእል ከዓ ከምታ ናይታ ካስተዲያል Roth IRA ኣብ ዝኾነ እያ ንርኢ። እዚኣ ግን ፕላን ኣለዎ። ላይክ ንኣብነት ኣብ በዓል ሚቹዋል ፋንድ ትጥቀም ትኽእል ኢኻ፣ ኣብ ኤክስቸንጅ ትሬድ ETF ኣብ ነን ኣብ ETF ጥራሕ ቫሪ ይገብር እዩ ማለት እዩ። ኣብ ሚቹዋል ፋንድ ወይ ከዓ ኤክስቸንጅ ትሬድ ETF ማለት እዩ። Yeah, SPY, go SPY, my friend. ETF grow money almost 10% a year. So ነዚኣ ንኸተውፅኣ ዝኾነ ሪኳየርመንት ናብ ኤዱኬሽን እያ ከምኡ ዝብልና can be made at any times። Yeah, ግን ንትምህርቲ ንኮሌጅ ጥራሕ እዚኣ ትፈልጦ ዘለኩም። እዚኣ ንጥሮታ፣ እዚኣ ንኮሌጅ ማለት እዩ። እታ ክሓልፋ ክፀኒሐ እዛ ብሮከር እታ እዚኣ ካቨርድ ዲል SA ትበሃል። እዚኣ ከዓ እንታይ ኢና ሊሚት ኣለዋ፣ ክሳብ 2000 ጥራሕ ከተእቱ ትኽእል ኣብ ዓመት። 2000 ከተእቱ እንድሕር ኮንካ ግን ንስኻ ክሳብ 190,000 እንድሕር እቶት ጥራይ ዘለካ ክትኮን ኣለካ። ካብ 190,000 ንታሕቲ እቶትካ ክኸውን ኣሎ። ድሓን ክቕይራ፣ ካብ 220,000 ኣብ ዓመት ሰብኣይን ሰበይትን ዘለኻ ካብኡ ንታሕቲ እቶትካ ክኸውን ኣሎ። ንደቅኻ ኣብዚኣ ክትከፍተሎም። ካብኡ ንላዕሊ እንድሕር ኮይና ከዓ ኣይትምልከተካን እያ። ኣበይ ኢንቨስት ትገብራ ግን ኤኒ፣ ዋላ ኢንዲቪጁዋል ስታክ ክትገዝእ ትኽእል ኢኻ፣ ዋላ ግሮዝ ስታክ ክትገዝእ ትኽእል ኢኻ፣ whatever it is, any you have availability። ከምዚኣ ናይ 529 ፕላን ኣይኮነትን፣ like mutual fund and ETF ማለት እዩ። እዚ can be made at any times። እዚኣ ጥቕማ እንታይ እያ? ከምቲያ 529 ንኮሌጅ ጥራሕ ኣይኮነትን፣ ንኤሌመንታሪ ይኹን ዋላ ቴክኒካል ስኩል ይኹን ዋላ ሃይ ስኩል ይኹን ንኩሉ ነዚ ዓይነታት ቤት ትምህርቲ እዚ ከዓ ክትጥቀመላ ከም ትኽእል እያ። ትፈልያ ካብ 529 ፕላን ማለት እዩ። ኦኬ፣ እቲ ሶሪ፣ ከምኡ እቲ ብሮከጅ ኣካውንት ጥቕሚ ዘለዎ ብሮከጅ ኣካውንት እንታይ ኣለካ? ኮንትሪቢሽን ሊሚት ኣለካ ዲ ክንደይ ከተእቱ? ኖ፣ ሊሚት ዝበሃል የብልካን። ከም ብሮከጅ በቃ እዚ ኖርማል፣ ከም ኖርማል ሕሰቦ። እንደገና ሪኳየርመንት ኣለካ እንዲ ክንድዚ ክኸውን ኣለዎ ኣታዊኻ ከምዚ ከምዚ? ኖ፣ የብልካ። ከም ደስ ዝበለካ ክፈቶ። ኣበይ ኢንቨስት ትገብር? ኤኒ ስታክ ግበር፣ ቦንድ ግዛእ፣ ዋላ ሲዲ ግዛእ፣ ደስ ዝበለካ ማለት። ሶ እዚ ዊዝድሮው ከ? ኖ፣ ኤኒ ቀረፅ ክትከፍል ምዃንካ ጥራይ ተዳሎ። እዚኣ UGMA MTMA ከዓ ላይክ ኮንትሪቢዩት ክንደይ ከተእቱ ትኽእል? ናን፣ ዝኾነ የብልካን። ዝኾነ ገንዘብ ከተእቱ ትኽእል ኢኻ። ኣብዚ ሪኳየርመንት ኣለካ ድዩ ክንዲ ዝኾነ ኣታዊኻ? ኖ፣ የብልካን። ኣብ ዝኾነ ገንዘብ ከተእቱ ትኽእል ኢኻ ከም ደስ ዝበለካ። ኣበይ ናይ ከተዋፍሮ ኣለካ? ኣብ ደስ ዝበለካ፣ ETF በል፣ ኢንዲቪጁዋል በል፣ ኣብ ዝኾነ ካን ቢ ቤድ። ኣብዚኣ ግን ዊዝድሮ ክትገብሮ እታ ሽግራ እንታይ፣ ወዲ 18 ዓመት ምስ ኮነ it's gonna handle እቶም ደቅኻ ማለት እዩ። ዳይሬክትሊ ቤነፊት ናይቲ ቆልዓ ጥራሕ ክኾን ኣለዎ ንህለኩም እዚኣ ተጠቕማ። So that is all we have, my friend. God damn it፣ ነዊሕ ሒዝናኩም ኣሕዋት። ያ፣ እቲ ፓርት ኦፍ ናይቲ ሌክቸር ክሳብ ዝኾነ ክኸይድ ኣለዎ። እቶም ፋይናንስ እቶም ትጥቀምዎ ከዓ፣ ኦ ማይ ጋድነስ፣ ልዕሊ 30 ገለን ሰባት። ኦኬ፣ ታንክ ዩ። ክሳብ ዝኾነ ክንምህሮ ስለ ዘለና፣ ኣብቲ ፓርት ኦፍ ፋይናንስ ስለ ንምሃሮ ክንእትዎ ኣለና። ሜይቢ ውሕዳት ፐርሰንት ካብ ዝተጠቀምቲ ክትኮኑ ትኽእሉ። ሰዓት ወሲዳሃልና። Long life, my friends. Any question ምስ ኣተኣሰር ተልያ ክንምልስ። I know ገሊእኩም "What is this ደስ በለ? What do you got today?" ኢልኩም ትኾንኹም ይቕረታ እንዳሓተትና ኢና። Okay, Ray and then Herman said and then yes. Thank you guys, thank you, thank you, thank you. እዛ ዌልካም ክብሎ እዛ ዌልካም ክሮፕ ትመስለኒ ደልካ ሓቂኻ ኸ። Okay, yeah, long term investment any. Okay, thanks guys. እዚ ዘይበፃሕናዮ ክኸውን ይኽእል እዩ። እዚ ቁርብ ማለት ብጣዕሚ ፅቡቅ እዩ። እቶም ቆልዑ ዘለና፣ ቆልዑ ዝወለድና፣ ኣበይናይ ከም ንኸይድ፣ እንታይ ከም ንገብር፣ እንታይ ከም ንመርፅ ቀለ ኮንሰፕት ሒዝና ኣለና። እዚ ከዓ ክንብል ከለና ከዓ እዚ ኣብ ሞስትሊ ኣነ ዝምህሮ ዝነበርኩ ኣብ USA ንጥቀመሉ ሜላ ኣሰራርሓ እዩ። ግን ኣብ USA ኣሎ ከምዚ ዓይነት ፎርሙላ ዘይኮነ፣ ኣብ ካናዳ ኣሎ፣ ኣብ ኢሮብ ኣሎ። ሰነናይ ባዕሉ በብባዕሉ ሕጊ ዲዛይን ዘለዎ ኮይኑ ኣብ በብተፈላለየ ዓዲ ማለት እዩ። ኣብ ዝተፈላለየ ዓዲ ምስ ጎረባብትኩም ብዛዕባ እዚ እንድሕር ድሌት ኣለኩም ኮይንኩም ምስ ዓድኩም ዘለዉ ከይድኩም እንድሕር ተራዲእኩም ክትረኽቦ ትኽእሉ። ካልእ መወዳእታ ናይዛ ቪድዮ ኣሕዋት፣ ስጋብ ዘይ ተሰሚዕኩም ክሳብ ዓንተው ማለት እዩ። ስቲል ክሳብ ሓሙሽተ ሽዱሽተ ሰባት ክንቅበል ንኽእል ኢና። ምናልባት ኣብቲ ናይትና ክላስ ወርሒ 5 ዕለት 4 ስለ ንጅምር ብውሽጢ ብፌስቡክ ከም ትሰዱለይ ኣብዚኣ እውን ኣብ መወዳእታ ማለት እዩ ክህበኩም ክእል እታ ሊንክ ማለት እዩ። ካልእ ግን ፓብሊክ ከውፅኣ ኣይደልን እዩ፣ ምክንያቱ ኦልሬዲ እኩላት ኣቲና ኣለና። ንዕኦም ከመይ ጌርና ምሂርና ኣብሲልና ንሰዶም ኣብዛ 4 ሰዓት፣ ሶሪ፣ 4 ወርሒ እያ እታ ፕላን። Thank so much, love you. ሓበሻ ኤዱኬሽን ኩሉ ሻዕ ምሳኹም ፀንሐ። ይቕረታ ገሊእኩም ኣሕዋት ኣብቲ እዞም ኣብዚ ላይቭ ዘለኹም ኣብቲ ቁሩብ ናይቲ እስራኤል ገለ ከነምፅእ ከለና ሞር ኣብ ፖለቲካ ኢንቮልቭ ንገብር ወይ ከዓ ኣብዚ ዘይምልከተና ንኣቱ ጌርኩም ትወስዱ ኣሎ። No, this is nothing to do ምስ ፖለቲክስ ኣሕዋት። እንታይ እዩ እዚ ናይ ግድን ክንዛረቦ ዘለና ምስ ኩሉ ምስ ቁጠባና ዝተኣሰር ምስ ኢኮኖሚ ዝተኣሰር ክሳብ ዝኾነ እቲ መጠንቀቕታ ወይ ከዓ ሪፖርት ኢና ንገብር እምበር ንሕና እስራኤል ተዓወት ኢራን ተዓወት እዚ ይኮነን ትሕቶ ማለት እዩ። ኦፍ ኮርስ ካብዚ ወፅየ ናይ ባዕለይ የለኒ ኣብዚ፣ I don't want lie፣ ንነፍሰይ ኣብዚ ክሕሱ ይደልኒ። ካብዚኣ ወፅየ ኣብታ ኮሚኒቲ ዝገብራ ድዩ ኣብታ ደገ ዝገብራ ድዩ እንታይ ድግፍ እንታይ ገብር እንታይ የብል ንዓይ ምልከት። ኣብዚ ኣነ እዚአ ዝድግፍ እዚኣ ክትዕወት ኣለዋ እዚ ኖ እሱ ንብል ኣይኮናን። ምናልባት ከምኡ ዓይነት ስምዒታት እንድሕር ፈጢርኩም ብዙሓት ኣለኹም ኣሕዋትና፣ ንምንታይ ከምዚ ጌርካ ዶ ንምንታይ ኢልኩም ተቆጣዕኩም ዝፀሓፍኩም ኣለኹም። I feel sorry, we don't mean that. ንሕና ከምኡ ኣይኮነን። እቲ ሪፖርት ኢና ነሕልፍ ዘለና፣ ሰብ ክጥንቀቕ ከም ዘለዎ ጥራሕ እዩ እምበር ሓበሻ ኤዱኬሽን ኣብዚ እዚ ክንብለኩም ኣይደለና፣ እዚ ፀግዒ ኢና ክንብለኩም ኣይደለና። ኣብቲ ደገና ወፂና ግን ፀግዒ ክህልወኒ ከም ሰብ ፍሉጥ እዩ ማለት እዩ። ኦፍ ኮርስ እሱ ናተይ ኣብዚ ክነግሮ ኣይደልን፣ ኣብዚ ክገልፆ ኣይደልን። ግን ኣብዚ ግን ሓበራዊ ኤዱኬሽን እዩ፣ ክንመሃር። Welcome, everybody have to study. ኣብዚኣ doesn't matter ንስኻ ካልእ ኩን ካልእ ኩን ካልእ ኩን፣ ደግፍ ተቃወም፣ እስራኤል ኩን ዋላ ኢራን ኩን doesn't matter. እዚ ሰሚዕካዮ ቋንቋ welcome, welcome. እዚ ኣርእስትናስ እዚ እዩ ማለት እዩ። Thanks ሱዚ። እሲ ክኸውን ዘለዎ ኣብዚኣ ክትርድኡልና ተስፋ ይገብር። ከም ገለ ስምዒታትኩም እንድሕር ተናኺፍና ካይተረዳእና ናብ ዘየድሊ ኣርእስቲ እንድሕር ኣቲና ግን ብልቢ ይቕረታ። Thank you. ኣበይ ፀኒሕካ ተስፈይ? ሕጂ ዌልካም ትገብር ዌልካም ትብል ኣለኻ፣ ኦልሬዲ ሓሊፉካ። Okay, thank you guys, love you all. I'll see you next. Okay, bye bye.